ሰላም ተኸታተልቲ ናይ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሩ ልዑል ኣገዳስነት ዘለዎም ዜናታትን ሓበሬታን ምስኡ ዝኸይድ ዕምቆት ዘለዎ ትንተናን ሒዝናልኩም ቀሪብና ኣለና ብዙሕ መሃሪ ትሕዝቶ እውን ክህልዎ ኢና ሎሚ መቸም ዶናልድ ትራምፕ ንዓለምና ናብ ሓዲኡ መንገዲ ክቕይራ ምዃኑ ብዙሕ ትፅቢት ዝግበረሉ ዘሎ ኣብ ዞባና ኣብ ዝሓለፈ መድረኽ ናይ ምሕደራናቱ ጽቡቕ ተስፉ ኤርትራ ምስ ኢትዮጵያ ናይ እስራታት ዓመት ዝነበረ ንክኽፈት ብድሕሪ መጋረጃ ዝሰርሐ ምሕዳር ናይ ዶናልድ ትራምፕ ነይሩ እዩ እዚ ዘይከኣል ሓቂ እዩ ኣብዚ እዋን እዚ ግን ኣብቲ ምሕደራናቱ ክኣትዉ ዝበሃሉ ዘለው ናይ ብሓቂ ተሰክፉ እዮም እዚኦም ክልተ ንሪኦም ዘለና ለንቀነ ዝበልዎ ክንርኢ ኢና ቀርኒ ኣፍሪቃ ድማ ብዓብዩ ብኩሉ መዳይ ካብዞም ሰባት እዚኣቶም ሓንቲ ክልል ጥራይ ነዚኦም ሰባት እዚኣቶም ተሓጒሳ ዘላ ንሳ ድማ ሶማሊላንድ ትበሃል ጥራያ እንተተኻለ ኩሉ ስግኣት ኣለወን እናቱ እቲ ሓደ ፍልይ ዝበለ ፍቕሪ ናይ ክልቲኦም ፍልይ ዝበለ ፍቕሪ ናይ ሓደ ቦታ ናይ ሓደ ሃገር ዘለዎም ኮይኖም ናይ ኤርትራ ግን ፍሉይ ፅልኢ ዘለዎም እዮም ድማ ስለዚ it's going to be a very interesting development እዚኦም ሰባት እዚኣቶም እንታይ ስልጣን ክዋሃቦም እዩ መንግስቲ ኤርትራ እውን መልሲ ይብሎ ንዖም ዝምልከት ኣብኡ ጥራይ ግን ዝውዳእ ኣይኮነን ናይ ብሓቂ ዘገርም ትሕዝቶ ቀሪበልኩም ኣለኹ ክሳብ መወዳእታ ምሳይ ፅንሑ ላይ ግበሩ ሰፖርት ግበሩ this is going to be very interesting let's start here and dangerous near-peer adversary this nation has ever confronted. They have elements that the Soviet Union never possessed. When they write the book about the 21st century, there's going to be some chapters in there about Putin, there's going to be some chapters in there about some of these other places, but the bulk of that book about the 21st century will be not just about China, but about the relationship between China and the United States. The Chinese believe that the United States are a great power in inevitable decline, and that they are an inevitable rise. The danger is that ንሚኒስትር ጉዳያት ወፃኢ ናይ ኣሜሪካ ናይ ስቴት ዲፓርትመንት ሰክሬታሪ ንክኸውን ተሓፂ ዘሎ ኣብቲ ናይ ኮንግሬሽናል ወይ ከዓ ሰነት ሂሪንግ ዝብሎ ሰነት ሂሪንግ ይመስለና ኣብኡ ድምፂ እናስምዐ ከሎ እዩ ሴኔተር ማርኮ ሩቢዮ ይበሃል እዚ ናይ ዶናልድ ትራምፕ ናይ ፎሬን ፖሊሲ ናይ ሚኒስትር ጉዳያት ወፃኢ ኮይኑ ከገልግል ተረቂሑ ዘሎ እዩ ሓደ ካብቶም ኒዮካንስ ዝበሃሉ ውግን ወረ ውግን ክዝርግሕ ዝደሊ ሬጂም ቼንጅ ዝኣምን ኣሜሪካ ሱፐርማሲ ናታ ሓይሊ ናታ ንኽትሕይል ኩሉ ግዜ ረብሓናታ ስትራቴጂ ናታ ክትክተሎ ኣለዋ ኢሉ ዝኣምን ሰብ እዩ ኦፍኮርስ ስትራቴጂ ናይ ኣሜሪካ ፀገም የብሉን ዓለም እቲ ስትራቴጂ ናይ ኣሜሪካ ልዕልና ግን ብኸመይ እዩ ብዋጋ ናይ ካልኦት ሃገራት ትኾነ እውን ፀገም ዘይብሉ እዩ ሰብ እዚ ሕጂ ቀዳማይ ፀላኢናቱ ገለገለ ሰባት ይብልዎ ንኩናት ናይ ዩክሬን ጠጠው ምባል እኮ ተራ ኣለዎ ዕላማ ኣለዎ ሰብ እዚ ካብ ዩክሬን ጠጠው ኣቢሉ ካብ ራሻ ወፂኡ ናብ ቻይና ገፁ ክኸይ ዝደሊ ሰብ እዩ ነቲ ናይ ኣሜሪካ ፖሊሲ ዶናልድ ትራምፕ ነዚ ሰብ እዚ ብምምራፁ እቲ ቤዝ ናቱ እቲ make America great again ዝብል ካብ ውግእ ድማ ዝተፀየነ ሕብረተሰብ ብጣዕሚ ተቆጢዑ ነይሩ እንትኾነ ዶናልድ ትራምፕ ብድሕሪ መጋረጃ ዝሓዘ ሓይሊ ከም ዘሎ ሓደ ፕሩቭ ናቱ ነቶም ቤዝ ናቱ እዚ ሰብ እዚ ነይሩ እዚ ሰብ እዚ ናብ ስልጣን ምምፁ ስማርት እዩ በልሕ ሰብ እዩ ናይ ዘረባ ክእለት ዘለዎ እዩ ከም ዶናልድ ትራምፕ ስትሬት ፎርወርድ ዘረባ ኣይኮነን ጃርጎን ቃላት ሸንኮለል ኣቢሉ ዕላሙ ካርም ዝኽእል እዩ እቲ እንኳ ኣብ ዞባና ፍልልይ ዘለዎ ምስ ናይ ፋኖ ዕጡቃት ጉጅለ ብፍላይ ምስቲ እስክንድር ነጋ ዝበሃል ርክብ ገይሩ ከም ዝነበረን ንዕኡ ክሕግዞ ነቲ ናይ ፋኖ ናይ ኣምሓራ ቃልሲ ክሕግዝ ከም ዝደሊ ዝገለፀ እዩ ስለዚ we have to be very careful እንታይ ዓይነት ዳይናሚክስ ጥሪ ኢልና ናብ ኢትዮጵያ ዶናልድ ትራምፕ ምሕደራናቱ ኣንፃር ኤርትራ ክኸውን ክንብል ኣይንኽእል ኢና we have to be cool down ርግእ ክንብል ኣለና ክንሪኦ ኣለና ብሰፊሑ I am very sure መንግስቲ ኤርትራ ብቐረባ ይከታተሉ ከም ዘሎ ነዚ because this is very important ንዓታቶ ዶናልድ ትራምፕ ፀረ ኩናት እዩ ሰላም ከምፅእ ዝኽእል ግን ኩሉ ግዜ ምሕደራናቱ ምስ ተጨውያ እዩ ንሱ ከይፈለጦ ንነዊሕ እዋን ዳመጅ ይገብርሉ እዮም ድሕሪ ይሰጎም እዩ but this time we will see so እዚ ሰብ እዚ ዕላሙ ናብ ቻይና ዘተኮረ እዩ ንቻይና ማለት ድማ ኣብ ኩሉ ክዋጋ ማለት እዩ ሓደ the problem with that is እቲ ፀገም ናይዚ ክንምንታይ በልሕ እዩ ዶናልድ ትራምፕ እንታይ ክገብር ይኽእል ምስጢር ኣይኮነን ንቻይና ከም ናቶም ስትራቴጂክ competitor ወይ እውን peer competitor ብሏ ነዚ ኣብ ስትራቴጂክ ከምኡውን ኣብ ናይ ሴኪሪቲ ኮምፒቲሽን ስለ ዘለዎም ናብ ቻይና ፍሉይ ፖሊሲ ክኽተሉ ምዃኖም ፀገም የብሎም እዚ ርዱእ ጌርና ወሲድና ጆ ባይደን ካብኡ ዝገደደ ዝገብር ፀኒዩ nothing special here the difference here is እዛ ሪፖርት ዘስምዕዋ ተመሊሰ ከስማዓኩም እየ ናይ ሎሚ ቪድዮ ዜና ኣይኮነትን ዕምቆት ዘሎ ሓበሬታ ኢና ክንርኢ let's start here ድሕሪኡ ፕሮፌሰራትን ሊቃውንትን ዝተዛረብዎ ክንርኢ ኢና America is trying to block China. It doesn't want Americans to use Chinese apps and cars, and it doesn't want China to get access to American technology. But what if China manages to steal America's secrets? That too from the most powerful US leaders like Donald Trump, the next president of the United States, J.D. Vance, the incoming vice president, and Kamala Harris, the current vice president.
Believe it or not, China tried to hack these leaders, and to some extent, it did succeed. China had American type له مچم كأمريكا زمت حبريتا كل زجرم من ديوجن حركة بتي أنا زجرم كوين زلوا منجست China وين منجست China خلينا بلاين خلينا هذا فلوي حيلي ناي حكر ناي بده دحر مجرجة تكنولوجي ناي تكنولوجي سراء خلينا بلاين خلينا نمنجست أمريكا نتي سيستم أمريكا أفتح منجست أمريكا ده كونه نتو ما قد دستي كامالا هاريس جو بايدن نو دونالد ترامب كمون ناي دونالد ترامب مختل دما جيدي فانس نسالست يوم نخلت عمز أكل كومبرومايز كيرم ممكن زنبرو تاي مالتي إنه تليفونهم نت سيستم ناتهم نتن تلكوميونيكيشن كامبانيز حق بمقبار تليفوناتهم مسجاتهم يريوا خمس زنبرو دي حركة عمت عبيلو زخون كم زفلت وميم زنكرو زلهم اتي حجاب زنصر قاننا اتناجر كم زقاتمه زترات ريبلون اتحطو كسب حجي زي ترداد دلو كندمنتاي China إيد نيروا توم زجبرو شبات كم زجبرو تفليت أمال لوجن منجس China خاي كونن بغت China يكتب له خلاي كونن التين عز جبر حيل زبرو زلوا مس China رتب على لويد بالدلو China دما شفته زي بلو مالس زي بلو definitely حسوتيو ن China نمس الله مستجبري إلى مليساتلو but there is very interesting concept in here how come a country أبوش خمسة عمز معبلة okay ancient civilization in China جن 100 عام تخول complete الأمريت وديقو كم حسوم استجمع لغاب تخنتن عب وردتن زورده the century of humiliation ناي وردت زبن زبال زلهم شم زلوه انت زبنتي China تايبلو ناي وردت زبن كم حليفهم على فهمس عامت جن remarkable بخل معكني اتزبالسه قطباوي تأمرات سرعة هجرة تأمرات مسرح هذه عبنا يدل على إيشلو نيزل على درجات ترزمز كانت كسر حدا يا بعلم نزل على فميت عمت كسر حدا يرزبل زنبر حيلي حق الجبرة مخ ألتراين بعلو this is a remarkable زين نفسه زخالة عوتشو لأن أمريكا سيستم إسحاق منقستي أبز حلفك على الفيديو مسأل كونيرة treasury secretary نا أمريكا treasury department نا أمريكا نا هابتي ومنستر هابتي نقول treasury مالت أتنا جنزة printer زلوا نتقول طبعا زقد نيرترا جد وازلوا نعبنا نت سويفت زبالز قاصر جداب الإيرترا أتنا سويفت كابتي banking system أجد وازلوا treasury نوع حق يراتو بزو حبريتا كم سرقتهم China بوقت تزاري ممكن يوم أبزونا مسأل كونيرة هجد ما نتي president حتو يزلو confidential حبريتا classified حبريتا مزخونة دزاربو زنبري حكي قبرو خمس زنبرو سلازينا China policy بجمد ده يكونه نت حبريتا نا أمريكا فليتهم أجي أبزيا حنت سيم تحريتنا ملس this is what America knows right now زي اتفليت أمه نافذ بقريبا مثلا قصنيا خوين كخت زاربات خل اندحر زي كون النت على لوغينو زي تفلت خال خمسة لفلوتي China حكت قبر زلا أمريكا قبر زلا ببوغنا كلتيو أمريكا سنافات ما يبلك من they are very good at this نزين زبنا صريح عمليهم أبزو أنا زين تسأقبنا أمريكا تاي خوين دلو اتمنجس أمريكا زوج أوزو لباجت أبتي سايبر سبيس دروتيو بمنطرتني وتهدراوي كينات زوج أوزو زغل بيليونس ناب يوكرين زخده ناب إسرائيل زخده ناب سايبر بليسكا تتقبر نيركا نا أمريكا حيلاهم تخاله China جن أب كينات سدد يلان جنزب زرق كاب جنزب أو سعداء تقبروا زلا ميسايل دي أخذ تفريلو هايبرسونيك دي أخذ تفريلو إير ديفنس سيستم دي أخذ تفريلو درونات دي أخذ تفريلو لما نم China زفلت وأنا قرت لوجن أب IT massive investment غيره مالو بس حسب software engineers أفريا مالو سلازي إذا كلهم IT engineers أمسيخا عبت منقسي إتيخا زاد اللي سرح تبو بتبي تكنولوجيك جبر زغل سرح دما لما نم تردي وزلون إمقات ناتون صفحات ناتون تردي وزلون منقس China سلازي منقس حيال سلازي غنا بزوج حاجات سلازلو أبزي إنفستيجيرو نا أمريكا تكندي على معناتهم ونزيو نا أمريكا eventually بزي تقصي كتداغمات خلالو مهنياتو تقصن تمتيو China كسروا مخانم by all accounts they know this وجه عند تجميرو China خد because America is a business now they know this Chinaويان أنا كمان فليت له لا تلون ناي زبنات ليك نزلهم فيلسوف زلهم حجرات يكون سانسو the art of war بحال مصحف قد ما خدي centuries تصحفي انت يزبل نسأل أيها كل جزء دخل مهان كان يقرأ لك هاي لخاي تفلته تحرمه مهان كذا مسكت وقت حسبت لها فت ومدام كم زي بالكاجر كأمنه that's what they are doing Chinese they have no intention كزاربو خلو مس أمريكا كن واقعي نزبل زخوني يكون ملك تهيرينيو that's exactly philosophy ناتو act as if you have no plans زخونة plan كم زي بالكا زخونة مدب كم زي بالكا غير كا act تكبر إذا مالت جن China بحبوك واقوه ميمقلب لكم يلون نا أمريكا مستخلك كمتن بوقعي
كي صرفكايوم انصارهم كي تزاربكا قال لك يبالك سرحك خسرح لهم لك بوشتي نتشاينا دما نزخ خلق تكنولوجي لهم اتبقعتونا لهم now let's continue كتحازلكم يا منستر بتاعتو زين تايب لالو ناي حدا عبي ليك زبالو دما نخليت يتحايز خيبكم China hacked the telecom providers they use. In fact, it hacked at least 9 American telecom companies. This includes names like AT&T and Verizon. These are America's top 2 providers. China managed to breach them and 7 others. And from there, it targeted top American politicians. Beijing tried to eavesdrop on their calls, read their text messages. Basically, the Chinese tried to set up a sweeping wiretap. At this point, it is not clear if any sensitive information was compromised, but reports say the hackers gained, and I'm quoting, they gained deep and broad access. Trump's family members were targeted too. So were the aides of Kamala Harris. So انتهينا نرزلنا እቲ ዝበሃል ዘሎ ዕምቆት ዘለዎ ሓበሬታ ከም ተወሰደ ነተን ተን ካምፓኒታት ተጠቂዐን ዘለዋ ድማ ዓበይቲ ካምፓኒታት እየን and when they deal ነዞም ሰባት እዚኣቶም ንካማላ ሃሪስ ድዩ ንስድራ ቤት ናይ ካማላ ሃሪስ ድዩ ንዶናልድ ትራምፕ ድዩ ንስድራ ቤት ናቶም እዚኦም ሰባት እዚኣቶም ንናሽናል ሴኩሪቲ ናይ ኣሜሪካ ልዑል ኣገዳስነት ዘለዎም እዮም ምስ መን ይራኸቡ መን ይረኽቦም እንታይ ዓይነት ዘረባ ይዛረቡ እዚ ቶፕ ሴኩሪቲ ክንክን ክግበረሉ ዝኽእል እዩ ይግበረሉ ድማ ግን ልዕሊ ዓቕምኻ እንተኮይኑ ድማ ትገብሮ ይብልካ ናባይትስ እዩ you can be as good as you can ዝለዓለ ብቅዓት ክትገብር ትኽእል ኢኻ but if someone somewhere is smarter than you ካባኻ ንላዕሊ ዝበልሕ ካባኻ ንላዕሊ ይርቀፅ ዘለዎ እንተሎ ኩሉ እናገበርካ ከለኻ ሓቅ ገብረካ ኽእል this is what we see ገለ ዊክነስ ናትካ ርዩ ገለ ድኻምነት ናትካ ርዩ ብኣገይሩ ኣጥጭዑ ንስኻ ከይፈለጥካ ምስጢራትካ ኩሉ ኣወት ነቲ ዕለት ትፀላይኻ ፅቡቅ ጌርካ መጊድካ ኣለኻ እዚ ድማ እቲ ደንጀር ናይ ቴክኖሎጂ ኣብዚ ሕጂ ኩሉ ግዜ ምስ ናትና ክተሓዞ ሻዕብያ are very smart ካብ ክውለዱ ከለዉ ክፍጠሩ ከለዉ ኣብቲ ሰውራ ደርጊ ማለት ምስ ሕብረት ሶቪየት ዝረቐቐ ቴክኖሎጂ ነይርዎ ኣብቲ ግዜ እቲ ተርጅምሎ ስለዚ ሻዕብያ ኩሉ ግዜ ፀላእቲ ናቱ ሓያላት ስለ ዝኾኑ እንታይ ይገብሮም ፕላን ኣለዎ ንኣብነት ብከምዚ ኤክስፖዝድ ኣይከውን ሻዕብያ ነቲ ኮንፊደንሻል ሓበሬታ ናቱ ወይ ብፈርሲ ሰብ ንሰብ ሓደ ግዜ ተሓስቡ ዶ ስለምንታይ ፕሬዚደንት ናይ ኤርትራ ንግብፂ ወይ ሚኒስትሪ ጉዳያት ወፃኢ ናይ ኤርትራ ናብቲ ገለ ከይድ ንግብፂ ከይድ ገለ ክንብል ካልናሲ ቴሌፎን ገይሮም ዘይውድዎ ንብል ኤግዛክትሊ because of that ብውፃእ ገይሮም ዘይሰድዎ ነው ኩሉ ክስረቕ እዩ they know this ብኣካል ኬትካ ኣብ ኮንፊደንሻል ቦታ ኮይንካ ሴኩሪቲ ዘሎ ኮይንካ ሓሳብካ ብኣፍ ትገልፅ እዚ ኩሉ ብነፋሪት ጉዕዞ ተገይሩ ዝግበረሉ ምክንያት ብሰንኪ እዚ ምእማን የለን ይጠልፍዎ ስለ ዝኾኑ ኩሉ ነገር ዝጠለፍ እዩ ኩሉ ነገር ብፍላይ ብሃገራት ሴንሲቲቭ ኤርትራ ኣብ ትሕቲ ናይ ዓይኒ ናይ ኣሜሪካ ዘላ ሃገር እያ ስለዚ they know ኩሉ እቲ ዝገብሮ I'm pretty sure ሓደ ካብቲ ሻዕብያ ፕሬዚደንት ኢሳያስ ቴሌፎናትን ገለን ዘይጥቀም ርእሲ ስለ ዘይብሉ ወይ እውን ቴክኖሎጂ ክሳዕ ክንደይ ከም ዘለዎ ስለ ዘይፍለጥ ኣይኮን he knows ካሜራ እንተሒዙ ነዚ ዲጂታላይዜሽን ብዙሕ ከም ዘይሕዘ ዝርያነ ዋላ ካሜራ ኖርማል ነገርስ ኣይሕዝን እዩ he knows the guy reads መፅሓፍቲ latest books እዩ ዘንብብ ብዙ ግዜ ምንባብ ከም ዘሕልፍዎ እዮም ዝነግሩቶም ብቐረባ ዝፈልጥዎ so እቲ ሲክረት ናይ ኣሜሪካ ኣበይ ከም ዘሎ ኩሉ እቲ ቴክኖሎጂ ሲቪላዊ መዓላ ሂቦምና ዘለዉ መሳርሒ ናይ ስለያ ምዃኑ ይፈልጥ እዩ so he doesn't expose himself to that so نغطي نملس أبتي أرستي. So were the aides of Kamala Harris and even congressional staff. These are the aides of politicians in the US Congress. Even they were not spared. So who orchestrated such a massive hack? It's a group of hackers. The US is calling them Salt Typhoon. This group, Salt Typhoon, is said to have the backing of the Chinese state. We know little about them. They pulled off one of the biggest hacks in American history. How did they do it? Through backdoors. That's what experts say. These backdoors are created by telecom companies for the US government. US intelligence agencies use them for surveillance and intelligence gathering. They're also... The funny part, تكندد الساق فالد مازيو. إذن China سلة عمر بب خمين أمريكات كعوان زبل. نزيات رأي ذكرنا حوارو. باك دورس بحاله. باك دورس تايم على زخون يكون تكنولوجي كله. نابنت فيسبوك ديو. واتساب ديو. تيليجرام ديو انا تيليجرام ما راح نغيرنا نيريو منغست امريكا كل غزي مسكوت كفتو لي زبلو نخسل ليكا فهمتم له نزخونه تكنولوجي نشتي مسكوت كفتو لي انا نكسل زخلني بلو باك دور بحالزي بدحر معاصو بدحر غزا نشتي معاصو يخفتلو اتوم تشايناويان بالحناتهم نتانا امريكا سليا زتقملا باك دور باغيرهم بتانو خال بتا تخفيدا زلنا خال منغست امريكا سليا كوس زغبر بااتيوم بتانو خالتي امريكا يسلي خمس نبر يفلطيو and this is the funniest part مالتي بعال خاز غدت كاي نخال بوغيرو صلاي خات كعكا خلو
نتوم كلهم سوفت وير اذا باكدور نساترا يكون تبلا زلا ناي تيليجرام اب فرنسا قد محازو تاكر كارلسن زغبر فيديو متلكم نيره منجست امريكا اف بي اي كم حسم كم زحلوا زنبره سلامتاي تيليجرام ناي راشاوي ما بقولوا منجست راشا افكد لنا مزبلو منجست راشا نصيغو نا فرنسا قيد فرنسا زيغنت وسيدو نا بي اي دما مصيو نفني راشا حبريتا نخيب فرنسا مسمزي اب امريكا مسمز امريكا بفنجا نزا مسكوت زيات خفتلنا يبلو نيرو كابهم نحدا ما يزنبر نيرو سلازي فرنسا اب تربيتي تيومو سلامتاي نتا نخال سلازدلي اسرائيلاويان نتا نخال سلازدلي هيبوم كم زلي دماد نجر نراشا نتا مبوقل حجرو غريفو نبوتين كليو تماليسن اوروبايان كم زهابهم زغا مجمريا صاحيرو يخا غلبلي لو ماتاكعم اشكعمم امودا تاغن نعتاتهم اتتدليم مسكلهم دما اب سربيتا باريس تيومو امتيلكم نيره سلازي كل كتحازلكم از باك دور زبال بعلم زفطر وي نقول كامباني بفنجا نزي سبزيج بفنجا يام زغدد ونيرو باك دور حبنا يلو معناته سليا حبريتا كاب اليوم سبات نخسلي سلازدلي امريكا زخفتت نخال تتقيمو دما تشايناويان اوت سمارت غيروم نتوم سلينا امريكا بتنخال ناتوماتيوم سريقوم ميزبال زلو this is genius already معناته امريكا كومبلين كتقبر يتخلنا تقبر لكن at the end of the day نتوم كامباني كتزاربو ما يتخلنا نتوم كامباني بفلسم كتكسو ما يتخلنا امريكا بزي سلامتاي نسخاتكم زقدتكم مايو السخوم تدي تقبروا ايم تفتراني تكداي طيب بحال زيج also used to monitor targets within the United States. Some of these backdoors are set up at the request of American courts. This is for domestic investigations. And it is quite the irony. America may have been compromised by its own surveillance tools. Call it bad luck or poetic justice. Either way, this should alarm everyone. As of today, the full extent of the breach is not clear. Even with all their expertise, the Americans have not been able to figure it out yet. Needless to say, this could have dire consequences for America's national security. What kind of data did the Chinese hackers access? Certainly more than just the phone numbers. Did they record calls made by Trump or Harris? Did they intercept their text messages? What if they caught their aides discussing classified intelligence and information? Did China manage to capture that too? None of these possibilities can be ruled out. This hack apparently سلازي انتهى يوم رقيبهم كنا منتهى امقات وسيدو مالو كنا منتهى حبريتا وسيدو مالو امريكا دما وين تبلتنا تابوكيو ويلا اختزارفت فتنا لاجن ام وداتا نزخون يكون كتكساي تخلنيا نچاينا كتكسا تخليا چبتي بلا كم تسرقين فريتهم زلومبر ما سريقوم كافليتهم مالو انتهى ركبالو مسمي چاينا انتهى ركبالو كالاي دما نچاينا انتهى يمكبلوا مسكوت بعلم كفيتو مسكوت بعلها كفيكا سلامتاي بواتي خايت بلونيغا صلاي خايسو so this is the irony هجنا ملس up to policy درجه ملس actions. We've allowed them to get away with things, and frankly, the Chinese did what any country in the world would do given these opportunities. They took advantage of it. First of all, do you agree that the PRC is the biggest threat that we face as the United States? The Communist Party of China leads the PRC, is the most potent and dangerous near-peer adversary this nation has ever confronted. They have elements that the Soviet Union never possessed. They are a technological adversary and competitor, an industrial competitor, an economic competitor, a geopolitical competitor, a scientific competitor now, in every realm. It's an extraordinary challenge. It's one that... حتى لهم أمريكا this is again أبزي channel زي بزوج زي سمعنا أنا قلت لنا أمريكا قدامي زعبيت ودادرناتا PRC بلوتي هذا PRC مالت People's Part I don't know whatever na China شمي تشم هجابر سي مثلا لو صحفوا لي تنا China منغستي زعبيت ودادرنا ناتنا يلكاد تعمل له yes كم زعينت وذر أقاتي من هيفلتني تبلا زلو community حبر سوفيت بهذا USSR بهذا نبره إزي China زلاتو بقعت هلي ويفلتني له وتحضروا عقم نيرو نشتي كال نيرو زي أب كله سفير أب كله ناي وددر بوتا مع ريناز ودادرن لعلينا تخيز خلني أب ساينس مالت أمريكا دومينيت قبر عودي نيرو أب ساينس ودادرو مالو أب سبيس ودادرو مالو أب بيزنس ودادرو مالو أب قليل حلفو مالو أب industrialization بفلا فابريكات manufacturing اليوم أب تكنولوجي أب كدميتي زلو أب كل درجة ما يودادرو مالو أب geopolitics أب رب حمس قالوا تقرأ دبلوماسي شركنات تبع أمريكا لا على شركنات كبز غلي كسرح زغلي كفر زغلي تدلاين نزلوي هاجرات دما بزي تشاينا كاينه زي نبرالو مغنيات بزح يزلوا زخونه هاجر تشاينا ابت درجاتي بصحتنا لمبر صباح لغو at some point تخبروا ينفلوت يزي ناي حيل وصيتي تشاينا اجدا تجميرا انا اجدا كالوقتون تجميرا هاجرات تعن واخن رينا مغنياتو مبزحتو نبرات ابديتو داي نتقملو كاب تشاينا يدمت اب اوروبا حلو اب امريكا حلو اب افريقيا حلو سبز تقملو زلو مبزحتو
ድኻ ሰብ ዝጥቀመሉ ዘሎ ታሕቲ ደረጃ ሰብ ዝጥቀመሉ ዘሎ ዝበዝሐ ሰብ ማለት እዩ ሃብታማ ዝጥቀመሉ ይብለ ኣይከሎም ዝበዝሐ ሰብ ዝጥቀመሉ ንብረት ካብ ቻይና እዩ ዝመፅእ ዘሎ ስለዚ ቻይና ክትግደካ ከላ ናይ ብሓቂ ዝሃሲ ይከውን ኣሜሪካ ታጊዳትካ ትንኩ ናይ ኣሜሪካ ገዳበይ ዝሃስየና ዘሎ ፈልጥኩም ኣለዎ ሲስተም እዩ ኣሜሪካ ንብረተይ ትግዛእ እንተሪሎምካ ገባይ ማለት ጉግልን ዩቱብን ጉግል ፌስቡክ ገለመለ ተዓፅዮምካ ብዙሕ ሰብ ይዓፅዩ እዮም ኢንተርኔት ተዓፅዮምካ ብዙሕ ሰብ ይዕፀ እዩ ግን ንብረት ናቶም ብዓብዩ ሰብ ብዘይ ናይ ኣሜሪካ ንብረት ክነብር ይኽእል እዩ ናይ ኣሜሪካ ግን ሲስተም ስለ ዝሓዙ ባንኪንግ ሲስተም ገንዘብ ክመፀካ ከምዘይክእል ተረዲኹም ኣለኹም ብዙሕ ነገራት ክትገብር ከምዘይትኽእል እቲ ሲስተም ዳኣይ ዓፂና ዘሎ እምበር ንብረት ናይ ኣሜሪካ እኮ ተደላይነት የብሉን ኣብዚ እዋን እዚ ቻይና ብዘይ ፌስቡክን ጉግልን ትነብር ኣላ ናታ ኣለዋ ተረዲኹም ኣለኹም ንዝበዝሐ ሰብ ክፀልዎ ክእል ቻይና ግን ናታ ፈጢራ ስለዚ ከምዚ ናይ ቻይና ናፅነት ናይ ሃገራት ንክህሉ ልዑል ፍርሂ ዘለዎ ዳትስ ዋይ እዚ ሰብ እዚ ብቻይና ዝተኣገደ ሰብ እዩ ሚኒስትሪ ጉዳያት ወፃኢ ናይ ኣሜሪካ ክኸውን ትሕፀ ዘሎ ብቻይና ተኣጊዱ ዘሎ ሰብ እዩ እገዳ ኣለዎ ኮር ቻይና ክተልዕሎ ትኽእል ትኸውን እያ ምክንያቱ ድሕር ቶፕ ዲፕሎማት ኮይኑ ክዘራረብ ዲፕሎማሲ ስለ ዘድሊ ተኣሊውሉ ይኽእሉ ክኾኑ እዮም ቅድሚ ሕጂ እውን ዘጋጠመ ኩነታት እዩ ንቐፅል I believe will define the 21st century. When they write the book about the 21st century, there's going to be some chapters in there about Putin, there's going to be some chapters in there about some of these other places, but the bulk of that book about the 21st century will be not just about China, but about the relationship between China and the United States and what direction it went. And I think you're alluding to it in your statement. I know you may have another question. I don't want to eat up all your time, but I do want to say this. The Chinese believe that the United States are a great power in inevitable decline and that they are an inevitable rise. Now, they already are. They're going to be a rich and powerful country and we're going to have to deal with them. The danger is that because of our own actions, in many cases, a dangerous imbalance is built up in that relationship. So እንታይ ዝብል ዘሎ ብሓፈሻ ናይ ሓንቲ መፅሓፍ ናይ 21 ክፍለ ዘበን ናይ 21 ክፍለ ዘበን ሶሪ ናይ 21 ክፍለ ዘበን መፅሓፍ ተፃሒፋ እቲ ዝዓበየ ቻፕተር ናታ ናይ ቻይና ስልጣነ ዝብል ይክኸውን ግን ኣብ ድማ ቻይና ምስ ኣሜሪካ ዝነበረ ውድድር ድማ እቲ ዝዓበየ ክፋል ገለ ክፋል ብዛዕባ ፑቲን ገለ ክፋል ኤሮፓ ይትጥቀስ ናዮ ገለ ክፋል ድማ ብዛዕባ እዚኦም ገለ ክትበሃል እያ ግን ብዓብዩ this is the century of China and Asia ብዓብዩ the century of Asia ዝብልዎ እውን ኣሎ ግን ምስ ኣሜሪካ ዘለዎም ረፅሚ ድማ ዝዓበየ ክፋል ናት እዩ ሕጂ እቲ ናቶም መረዳእታ ናይ ቻይና ይብላ ኣሎ ቻይና ኣሜሪካ እቲ ዝዓበየ ስልጣነ ግን ዘንቆልቆል ዘሎ ዝወድቕ ዘሎ ምዃኑ ኣብ ርእሶም ዘሎ ንሳቶም ድማ እቲ ዝዓበየ ስልጣነ ግን ዝዓቢ ዘሎ ሕጂ እዚ ነገር እዚ ቻይና ስልጡነት ክኾኑ ምዃኖም ጥጠው ዘብሎም ነገር የለን ኢልካ እንተኾነ እቲ ዝኸድዎ ዘሎ ቅልጣፈ ብናትና ሕምቀትን ንሕና ክንገብሮ ዝግባአና ዝነበረ ዘይገበርናዮ ብሕጂ ድማ ክንገብሮ ዝግባአና ዘይንገብሮ ዘሎ ስለ ዘሎ እዩ ዝብል ስነ መጎቲ ዘለዎ እዚ ከዓ እዚ ኩሉ ጆ ባይደን ዝገበሮ ገዳ ዕፅዋ ካልእ ፀገም ኩሉ ኣብ ልዕሊኡ ዶናልድ ትራምፕ ዝያዳ ክቕፅል እዩ እዚ ከዓ መርሕነት ናቱ ማለት እዩ ምክንያቱ ፍሉይ ናይ ቻይና ፅልእ ዘለዎን ኣንፃር ቻይና ፕሮፓጋንዳ ዝገብር እያ ነፍሲ ወከፍ ቴሌቭዥን ዝመፅእ ቻይና ጉዳይ ናይ ምንቅጥቃጥ መሬት ይኹን ናይ በርቂ ይኹን ናይ ቮልካኖ ይኹን ናይ ቁጠባ ይኹን ናይ ኤሮጳ ይኹን ናይ ዩክሬን ይኹን ቻይና እዩ ኣርእስትና ኩሉ ግዜ ምስ ቻይና እዩ ዘተሓዞ ቢካዝ ሂ ኢዝ ቻይና ሆክ ብልዎ ቻይና ክትወድቕ ኣለዋ ካብ ዝብል እዩ ንዑ ቶፕ ዲፕሎማት ናቱ ምግባር ዶናልድ ትራምፕ ቻይና ዝብል ዝነበረ ስለ ዝኾነ ዊ ዊል ሲ ኖርማል ንቻይና ፀልእ ሰብ ክገብር ምዃኑ ከምኡ እውን እቲ ናሽናል ሴኩሪቲ ኣድቫይዘር ገይርዎ ዘሎ ማይክ ዎልስ ዝበሃል እውን ከምኡ እዮም እዚኣቶም ኩሎም ኒዮካንስ ዝበሃሉ ናይ ውግን ወረ ውግን መጋበርያታት እዮም ናይቲ ብድሕሪ መጋረጃ ዘሎ ሚሊታሪ ኢንዳስትሪያል ኮምፕሌክስ ዝብልዎ ናቶም መጋበርያ ፋይን this is known ንቻይና ሲክሬት ኣይኮነን ምስጢር ኣይኮነን ኣጊዶሞ ዘለዎ ሰብ እዮም he knows him they know him very well ንሱ ይፈልጦም ንሶም ይፈልጥዎ ስለዚ ሓድሽ ነገር የለን ኣብዚ the only difference ኣብዚ እቲ ዝዓበየ መቃን ናይቲ ፖሊሲ ናቶም ብቻይና ንምቁፅጣር ስለ ዝኾነ ኤርትራ ኣበይናይ ቦታ ኣላ ኣብዚ ኤርትራ ስትራቴጂክ ፓርትነር ወይ እውን ኣገዳሲት ፓርትነር ዝኾነት ሃገር ናይ ኣፍሪካ ብመንግስቲ ቻይና ሎንግ ተርም ስትራቴጂክ ፓርትነር እዮም ኢሎም ኣለዉ ኣብቲ ኣፍሪካ ቻይና ሰሚት ከም ኢልዎም እዩ ፕሬዚደንት ሺ ኤርትራ ድማ ቅርበት ዘለዎ ዝምድና ኣለዋ እገዳ ናይ ኣሜሪካ ኣብ ልዕሊ ቻይና ዝወርድ ዘሎ ኤርትራ ቦጌራ ትሃድም ኣላ ሶ this is going to be very important ከመይ ገይሮም ክርእይዎ እዮም ንኤርትራ ንክስዕብዋ ክፅዕሩ ደኽእሉ ኮኑ መብዛሕትና ንፅበዮ ዘለና ኤርትራ ካብ ኢዶም ከይትኸይድ ጠቕላላ ናቦም ንክስዕብዋ ዝኾነ ፖሊሲ ቸንጅ ክገብሩ ክእሉ ዝኾን ተስፋ ኣሎ ናቱ ተስፋ ኣሎ በንፃሩ ድማ ንገለገለ ሰባት ድማ እቲ ዘሎ ሽግር መሊሱ ክብእስ ምዃኑ ብኣፉ ተዛሪቡ ነይሩ ቅድሚ ናብኡ ምኻድና ግን ኣብዚያ ንርአ እዚ ናቱ ፖሊሲ ዝብሎ ዘሎ ነዊሕ እዩ I wish I could give you more time but ኣብ ካልእ ግዜ እውን ከምፅኦ ክፍትን እየ ኣብዚ ስምዑ ሕጂ እቲ ዝግበር ዘሎ ናበይ ገፁ ክኸይድ ይኽእል ድማ ንበል እዚያ ስምዑዋ is that it represents the world's oldest continuous civilization. Now, if you've had a 4,000-year track record of handling all kinds of crises, there's no question that China will also handle this crisis with the United States. It's another big challenge,
China has faced many challenges. It will face this one too. And I emphasize the fact that China is بروفيسور محبوباني ود سنغافور حدا كابتوم توب كلاس ناي سكولارز ناي علمناي زي ما صحفت صحفي how the China won ودي ولا the China won زبل سعيرة China زبل مصحف صحيفو best seller ناي مصحفت زخونه يو قدم ناي security council president زنبري top diplomat ناي علمنا زنبري so he's well known and well respected زخونه حيلي ن China كود كفتن كله مجمريا China is an ancient civilization زبلس 14 ዓመት ታሪክ ዘለዋ ብዝተጻሕፈ 14 ታሪክ ዘለዋ ሃገር ኣብ 14 ብዙሕ ነገስታት ናይ ቻይና ተንስዮ ወሊቖም እዮም ኣብ ነፍሲ ወከፍ ዝወደቐ ኩሉ እቲ ናይ ቻይና ድማ ጽቡቕ ነገር ዶኩመንት ዝኾነ ናይ መጽሓፍ ገለጥ ቅድሚ ማንም ዘማዕበሉ ስልጣነ ናይ ቻይና እዩ ስለዚ ኤቭሪቲንግ ትለሰንስ ናቱ ዝተጻሕፈ እዩ they know ናይ ኣሜሪካ ቻሌንጅ is nothing special every civilization ናቶም ቻሌንጅ የጋጥሞም ነይሩ እዚ ሕጂ ዘሎ መርሕነት at philosophical level ታሪክ ተወኪሱ ካብ ታሪክ ክመሃር ዝኽእል ዝለዓለ ስልጣነ ዘለዎ ሓደ መርሕነት ኣብ ዓለም ኣብ ቻይና እዩ ዘሎ እዮም ዝብሉ ነዊሕ ስጥምት ዝኾነ ዝገብሮ ድሕሪ 20 years ቻይና ቤክቱልያ ድሕሪ 15 years ቻይና ቤክቱልያ 30 years ቻይና ቤክቱልያ 100 years after ድሕሪ 100 ዓመት ቻይና ኣቤክቱልያ ኢሉ ናይ 100 ዓመት መለብ ገይሩ ዝሰርሕ ኣተሓሳስባ ዘሎ መርሕነት ኣብ ቻይና ኣሎ ይብሉ እዚ እንታይ ዝብል ዘሎ ኣሜሪካ ትገብሮ ዘላ ቻሌንጅ accepted እዩ ቅቡል እዩ ይዓብዩ ስለ ዘሎ ቻይና ኣሜሪካ ክትዓጽኦ ምዃና ርዱ እዩ ንናይ ቻይና ንናይ ኣሜሪካ ብደቡ ከመይ ትሰግሮ ግን they have already history كم كمهار خولي ميزبن أمريكا لما نستعرف مع China من باب كليهم يبلي. It's been the world's oldest continuous civilization. Because it's shocking how few Americans are aware of this. Indeed, when the U.S. Congress set up a committee on the contest between the United States and China, they said something like it's a committee to manage the strategic contest between the United States of America and the Chinese Communist Party. This is not a contest against a communist party. This is the contest against a 4,000-year-old civilization. And I believe that if you can persuade American policymakers to hoist that in, they will then regard this contest more carefully rather than the reckless way. مبزحت ጊዜ ኣሜሪካ ንነገራት ብዕምቆት ከም ዘይፈልጥዎቶም ስኮላርስ ብዙሓት ስኮላርስ እዮም ዝነግሩ መራሕቲ ናይ ኣሜሪካ ኣብ ታሪክ ዝፀገቡ ከም ዘይኮኑ እዚ ኸ ትዕቢት ናይ ኣሜሪካ ዘርኢ ሓደ ናይ ካልኦት ታሪክ ኣይንብቡን እዮም ብጀካናቶም ታሪክ ናይ ካልኦት ሃገር ዘንብቡ ውሕዳት ዲፕሎማት ኣለዎም ንሳቶም ግን ኩሉ ግዜ ትክክለኛ ዘረባ እዮም ዝዛረቡ ንኣብነት ምሁራት ኣለዎም ናይ ቻይና ታሪክ ፅቡቅ ገይሮም ዝፈልጥዎ ነዚኦም ሰባት እዚኣቶም ግን ኣይሰምዕዎም እዮም መብዛሕትኡ ግዜ ብናይ ኣሜሪካ ሕልሚ ኣሜሪካ ሱፐር ፓወር ንሕና ኢና ካልኣይ የብልና ንሕና ንኩሉ ሰዓርና ኢና ዝብሉ ንሳቶም እዮም ኣብ ስልጣን ዝመፁ ንኣሜሪካ ነቲ ስምዒቶም ካፒታላይዝ ክገብርዎ ዝኽእሉ ኣሚን ሉክ ዶናልድ ትራምፕ ናይ ታሪክ ዝፀገበ ሰብ ኣይኮነን ገንዘብ ፀገበ ይተልካንያ ሃብታሚ ቢልዮነር we know that ታሪክ ፀገበ ሰብ ግን ኣይኮነን መፅሓፍቲ ታሪክ ዝውከስ ሰብ ኣይኮነን ኣድቫይዘርስ ኣለዎ ገለ ግን when is ማእስ እዩ ዶናልድ ትራምፕ ኣድቫይስ ናይ ካልኦት ሰሚዑ ዝመሰሎ ዝገብር እዩ ባዕሉ ሓሲብዎ ነቲ ሓሳብ ካልኣይ ግዜ ከይሓሰባ ኣብ ትዊተር ወሪዳ ኣላ እዚ ዝበሃል በቲ ኮይኑ በቲ እንታይ ዝብል ዘሎ ንቻይና ሓደ ኮሚቴ ጌርካ በዚ ጌርካ ስትራቴጂክ ኮምፒቲሽን ወይ ከዓ ሴኩሪቲ ኮምፒቲሽን ክንኣልዮ ኢና ክትብል ከላ 4,000 ታሪክ ዘለዎ ሃገር እዩ ኣብዘን 4,000 ብዙሕ ግዜ ወዲቑ እዩ ነፍሲ ወከፍ ዘውድቆ ዝነበረ ምክንያት ድማ ድሕሪ መፅኡ ካብኡ ተንስኡ ክትንስእ ይኽእል ነይሩ እዩ ካብቲ ዝኸፈየ ወዲቑ ይትንስእ ነይሩ እዩ ይወድቕ ዘውድቆ ምክንያታት ኣሎ እዚ ሕጂ ዘሎ መርሕነት እውን ኣይወድቕን እዩ ክንብል ኣይንኽእል ኢና ምክንያቱ ብዙሕ ግዜ ዝወደቐ መንግስቲ ነይሩ እዩ but they know already እንታይ ዓይነት ቻሌንጅ ከጋጥሞም ከም ዝኽእል እቲ ብድሆታት ከመይ ከም ዝመስል ልዕሊ ኩሉ ድማ ኣብ ስቶክ ማርኬት ዝምርከስ ቁጠባ የብሎም ስቶክ ማርኬት ክራሽ ተገይሩ they don't mind ንሳቶም ፕራክቲካል ቢዝነስ ኣብ ዓለም እንታይ ዝበሃል ኣሎ ዎል ስትሪት and ሜይን ስትሪት ዝበሃል ኣሎ ኣሜሪካ በመን እያ ትዝወር ብዎል ስትሪት ድማ banks are running the country and the world እንታይ ማለት እዩ ስቶክ ማርኬት ብታሕቲ ተወሪዱ everybody is depressed ፋብሪካ ጽቡቕ እናሰርሐ ካምፓኒ ናቱ ጽቡቕ ንብረት ናፍረዮ ከሎ ብርክናቱ መሬት ምስ ወረደ depressed ኮይኑ ይውዕል what has changed product ናቱ ኣብ ዕዳጋ ጽቡቕ ይሽየጥ ኣሎ ግን for some reason inflation ኣብ ገለ መፅኡ ወይ ስቶክ ወይ መንግስቲ ኣሜሪካ ኣብ ገለ ፖሊሲ ገለ ጌጋ ምስ ገበረ ሙሉ ስቶክ ማርኬት ክራሽ ምስ ገበረ everybody is depressed because everybody is involved everybody ኣይብልኒ ዝበፅሐ ሰብ ኣብቲ ላዕለዋይ CEO ኣብቲ ላዕለዋይ ደረጃ ዘሎ ሰብ ኩሉ ኢንቨስተር እዩ ወይ እውን ኣብ ብርክ ናይታ ካምፓኒ ኣብ ገለ ምስርሑ ዝተሓሓዝ እዩ ንኣብነት ኦፕሽንስ ኣለዎ መብዛሕትኡ ላዕሊ ዘሎ ኣብ ላዕለዋይ ደረጃ ስራሕ ዘሎ ኦፕሽንስ ናይ ካምፓኒ ኣለዎ ብርኪ ዝወረደላ መዓልቲ ሰብ ተሓጒሱ ይውዕልኒ let me tell you ድሕሪ ኢንቨስተር ትገብር ኮይንካ ንዓኻ ዘይፀልወካ እምበር ኢንቨስተር ተኮይኑ ሰብ
نسخات كابدك أسكت تنسيخها for whatever reason stock market 3% 5% dive gear تصنع كان تحتي that messes up your day generally subsidize money on the other hand كابدك أسكت تنسيخها nothing has happened 10% jump gear تصنع investment you're a happy man okay زعجي أبقى استجنا هوتك ignore كتقبر اللي تخل درجة بس أحكي لك you should have a work جي China نزر يومه تغيرهم stock market ناتهم كم قبرهم جمرة crash كم زقبر غيرهم main industry كنا تقرأ لنا practical businesses practical industries practical technology نقبر لنا stock market up and down it doesn't matter ببركز الزوار كامباني هاجر ديكونه بpractical business الزوار كلونا له كنا منتهي بركناتو أبعد أصحابنا تبلون أقدس industries تقولنا we have to build them we have to nurture them we have to develop them زبل بوليس تختيلهم سلزي stock market بإثيوبيا تأتيله سبوع يزبلكم كن speculative سلزو غنا دما نتك وتبع كل جزء stock market صحابنا بزلوا من قدرت راي كم صار هيدا قبلك سلزي أبنا بركنا هذا كامباني بخمية عبد نحريلكم ني قال لك فلايت كامباني كوجح فغلو أو source كبر غلو وين صرحتني هذا تسوق كل بركنا على خير imagine معناته up to profitability مخصب لعلى سلازي غيزلو سلازي نستوك نات كان لعلى نتجبر تجبره بوليسي نتا كامباني دايركتلي تقمع مالتها يكونن اب لونج تيرم نملس نبتار السنه سوري بزح نغرات كن مهارلوز نخل زبل كوس لا زغرب على حرج زي حطرني that it is doing so. The second strength, big strength that China has, is a very powerful motivation, psychological motivation. And the psychological motivation that China has comes from the fact that it suffered a century of humiliation from 1842, the Opium War, to 1949, when the People's Republic of China was established. Memories of that are still alive in China. So as the United States applies pressures and imposes sanctions, imposes tariffs on China, the Chinese say, well, you've done this before. قال ما and this is exactly نيرترا دما قداسي كم يرترا وزيانا غرزياخ تحت لك منقس China century of humiliations بحالنا وردت زبن بحالالو 4 بيلي وديوزي حجز بلوز صرف وزلو كومونيست بارتي مسمات بسلطان مالتي اذا امريكا تقبر زلا بسنكي معربايان زقبروي ودقتنا China ماتيو اتميت عمس تواردو بسنكنا معربايان على مخانو every Chinaዊ فلطيز على تاريخ زلي حدش قصل دماي ترسع وصل يكون حج امريكا معربا على اقرا قبر لهم كله موتيفيشن يتفطر له كم زي اقرا ماوتي قمنا قد محجي እታና ቀደም ቁስሊ ይደግሙዋለው ስለዚህ እንታይ ገብረካ እዚ ሓይሊ በካ ብውሽጢ ፀላይኻ ከም በሓድሽ ከውጥቃካ ይብገስ ከም ዘሎ ተፈሊጥካ ኣበርቲዕካ ክትሰርሕ ኣበርቲዕካ ሞቲቬሽን ኣለካ መሊስካ ሓይልካ ንክትቅፅል ይገብረካ and this is a very powerful motivation መንግስቲ ኣሜሪካ ድማ ኮንሲደር ክገብረሎ ይብላል ወዲ ሲንጋፖር ስለ ዝኾነ ንኣሜሪካ ፀልአ ማለት ኣይኮነን ንኣሜሪካ እውን ፅቡቅ ኣድቫይስ ክባ እዩ ዝደሊ I wish they can hear him they can listen to him and ካብኡ ሰሚዖም ትክክለኛ ሓበሬታ እንተዝገብሩ ንኩሉ ምጠቐመ እዚያ ሕጂ ዝበኩም ቪድዮ ንነፍስ ወከፍና ስለተጠቅም እያ ካብቲ ኣርእስና ቁርብ ወፅየ A Harvard MBA is among the most coveted. You do that, your life is sorted. Top job at a top company, 6-figure salary, and a relentless climb up the corporate ladder. But maybe not anymore. Look at this new report on MBAs. 23% of Harvard students were jobless 3 months after graduating. We're talking about a top B school. Most Harvard students get jobs before graduation, yet 23% were jobless even after it. This number... እዚያ ቪድዮ እዚያ ንነፍሲ ወከፍ ኤርትራዊ ኣብ ደገ ዘሎ ቆልዓ ዝዕቢ ዘሎ ስድራ ዝዕቢ ዘሎ ፅቡቅ ገይሩ ክርዳኣ ፅቡቅ እዩ ሃርቫርድ ዩኒቨርሲቲ ማለት ኣብ ዓለም ቀዳማይ ኣብቲ ሊስታ ናይ ዩኒቨርሲታት ዝበለፁ ኣብ ቶፕ 10 ኣብ ቶፕ 5 ኩሉ ግዜ ዘሎ እዩ ኣብ ዝሓለፈ 20 ዓመት ወላ ልዕሊ እንተኸድካ ኣብ ሃርቫርድ MBA ዝገበረ ማለት 200,000 ይዋግኡ እቲ MBA ናቶ ኣብቲ ካምፓኒ ኣብቲ ዩኒቨርሲቲ ከለካ ኢኻ ስራሕ ትረክብ ስራሕ ድማ ልዕሊ 100,000 ደሞዝ ማለት እዩ 6 figures ተባላ ክንደይ ድብኡ ማለት ኣብዚ ዋን እዚ 23% ናይቶም ምሩቃት ናይቲ ዩኒቨርሲቲ ድሕሪ 3 ወርሒ ስራሕ ይረኽቡን እዮም ዘለዉ and this trend is increasing እዚ ኸ ዳቐልፀለ እዩ ዝኸይድ ዘሎ እንታይና ንሪኦ ዘለና እንደምንታይ ኣብ ዩኒቨርሲቲ ብዝበለፀ ዩኒቨርሲቲ ተማሂርካ ትምህርቲ ጥራይ ይኹል ኣይኮነን ኣብዚ ዋን እዚ ቴክኖሎጂ ንብዙሕ ስራሕ ናዋሓጦ ይኸይድ ስለ ዘሎ artificial intelligence robotics ንብዙሕ ስራሓት ናወሰድዎ ይኸዱ ስለ ዘሎ ትምህርቲ ጥራይ ዩኒቨርሲቲ ስለ ዝኸድካ that's not enough that means ብግምቲ ኣልኩ ትሪኦ ክትክል ኣለካ skill is very important than education alone ትምህርቲ በይኑ ዩኒቨርሲቲ ጥራይ ከድካ መዓት ዕዳ ኣቲኻ ሃርቫርድ ክትምሃር ከለኻ ናይ ብዙሕ ኣሽሓት ኣማኢት ኣሽሓት ዕዳ ሒዝካ ኢኻ ትወፅእ ካብኡ
fully scholarship ተደረኺብካ which is very rare ዝበዝሐ ሰብ ማዓት ዕዳ ሒዙ ዝመፅእ if you are not using your ሓንጎልካ ካብቲ ትምህርቲ ወፃኢ ካሊእ ናይ academic skills ተደሂስካ ንበይኑ እኹል ኣይኮነን እዚ ከዓ ንኩሉ ኣብ ዩኒቨርሲቲ ዝምሃር ዘሎ shock you if this is happening to Harvard students it is happening ኣብ ካሊእ ዩኒቨርሲታት ዝምሃር ዘሎ ብዝገደደ ክሰርሕ ማለት እዩ watch out ትምህርቲ ተዓሚትካ ምኻድ ከም ተቀደማ በዓል ንሕና ንገብሮ ዝነበርና ኣብቲ ግዜኡ ፅቡቅ ነይሩ ኣብዚ እዋን እዚ ግን ፅቡቅ ኣይኮነን ስለዚ እዚኣ ንገርዎም ፅባሕ ንጎ ከምዚ ዓይነት ትምህርቲ ተማሂሩ ሰብ ስራሕ ተሲኑ ስትረስ ገይሩ ናብ ዲፕሬሽን ክኸይድ ይኽእል እዩ ምክንያቱ ትፅቢት ናቱ ሰማይ እዩ እቲ ሪያሊቲን ካሊእ ይፀንሕ was 20% in 2023 and just 10% in 2022. So clearly things are getting worse. And it's not just Harvard. Most B schools in the US have the same story. At Northwestern Kellogg, 13% graduates were jobless in 2024. That is triple the number from previous years. At Chicago Booth, the same story. A career officer at Harvard summed it up best. Let me quote, "Going to Harvard is not a differentiator. You need the skills to back it up." And this was so سمازج ካብ ሃርቫርድ ዝመጽ ዘሎ ኣድቫይስ እዚ በይኑት ሃርቫርድ ቀደምታ ሃርቫርድ ስብል ሽም እንተላትካ ኦልሬዲ ንስኻ ተደላይ ሰቢኻ ስለምንታይ ንሱ እቲ ዩኒቨርሲቲ ክቕበለካ ፍሉይ ርእሲ ከም ዘለካ ስለ ዝኣመነ በልሕ ስለ ዝኾንካ ጥራይ ናት ኤኒሞር ተብጀም ኣለኹም ስለዚ ኣብዚ እዋን እዚ ፍሉይ ኣብ ዩኒቨርሲቲ ፀቂጡ ዝኸይድ ዘሎ ሰብ ምስ ግዜ ዘይከይድ ዘሎ ስለ ዝኾነ ዩኒቨርሲቲ ኣይትኸይድ ኣይኮነን ትሕቶ በይኑ ግን እኹል ኣይኮነን ኤክስፔክቴሽን ናትካ ተፅቢታት ናትካ ኣጃስት ክትገብሮ ክትክእል ኣለካ በይኑ እቲ ዩኒቨርሲቲ እኹል ኣይኮነን ማርኬቲንግ ተፅንዕ እንተለኻ ናይ ማርኬቲንግ ዲጂታል ማርኬቲንግ ፕራክቲካል ኦንላይን ቢዝነስ ገለ ጌርካ ተመክሮ ናይ ስራሕ ክህልወካ ክኽእል ኣሎ you have to put your hands to work ገለ ነገር ተግባራዊ ስራሕ ሒዝካ ክትመፅእ ክትክእል ኣለካ ተደየለ ንዓኻ ማይት ኣሽሓት ካብ ዝኸፍሉ ልዕሊ ኩሉ ድማ ካብ ካልእ ሃገር እውን ብሕሱር ከማኻ ዓይነት ትምህርቲ ዘለዎም ሰባት ናይ ምምፃእ ክእለት ኩነታት ስለ ዘሎ እዩ ከምዚ ዝፈጥር ዘሎ ዓለምና ሞር ናብ ተቀራራቢ ኩነታት ደረጃ ክትበፅሕ ከላ ንዓኻ ብፍሉይ ኣብ ናይ ኣሜሪካ ወይ ናይ ኤውሮጳ ዩኒቨርሲቲ ስለተምሃርካ ፍሉይ ደሞዝ ክበካ ዝጓየ ኮርፖሬሽን የለን ካባኻ ሕመቕ ዝበሉ ወላ ካባኻ ቁሩብ ሕመቕ ዝበለ ትምህርቲ ዘለዎም ብፍርቂ ዋጋ ናትካ ኣብ ካልእ ሃገር ክረኽቡ ዝኽእሉ እንተኮይኖም እውን ክጥቀሙ እዮም ስለዚ ፅባሕ ንጎ እቲ ዝኩሉ ገንዘብ ኣጥፊኻ ዲስኣፖይንትድ ከይትኸውን ኣቐዲምካ ነዚ ነገራት እዚ ኣስተውዒልና ንደቅና ክንነግሮም ክንክእል ኣለና ሃርቫርድ ዝበሃል ዝኣተወ ሂወቱ ዝቕይር ትምህርቲ እዩ ኣጋጣሚ ግን ብጌጋ ስእሊ እንድሕር ኣቲኻዮ እቲ ሰብ ኣብ ዲፕሬሽን ኣብ ስትረስ ክኣቱ ይኽእል እዩ ካብኡ ንክንወፅእ ኢለ ደምፃ ዘለኹ understand that Bitcoin is really going to be the world reserve currency. And you see what's happening in the United States, Mike. President Trump has announced he wants to create a Bitcoin strategic reserve. They want to buy 1 million Bitcoin. That would be very interesting. I think it's highly problematic for them because of the incredible debt load that the United States carries, roughly $100 trillion in debt and መቸም ኣብዚ ዘበን እዚ ሓንቲ ነገር ከይተዛረብካላ ከይረኣኻያ ክትሓልፍ ዘይትኽእል ነገር እንተላ እታ ናይ ክሪፕቶ ዝበሃል ዘሎ እዩ I mean the time the season has come ከምዚኣ ኢሎም እዞም ናብ ብክሪፕቶ ሃብታማት ቦርሳ ተሰኪሞም ዛ በዓል ዱባይ ብቐረባ ትርእዮ እዩ ብሓደ ክሪፕቶ ተጠቂሞም መኻይን ክገዙ ክቡር መኪናታት ክገዙ ስምዑ ወድሓን እዚ ምናልባት እዚ ናይ ገሌኹም ዛንታ cars and the surprise is that I'm gonna do it with Solana. So yesterday we came and I picked my favorite car, but I didn't tell them I was gonna pay with crypto. So right now we're gonna see if they accept me payment with Solana. We got the Aventador Montgomery edition, one of two in the world, $615,000 as we agreed the price of the car. Well, if I can pay with Solana, It's possible to pay by Solana. It's gonna be 3,300 Solanas. perfect. Favorite super so እንታይ ኢና ንርኢ ዘለና ካብቶም ኮይንስ ሓደ ሶላና ዝበሃል ኣሎ ኣብዚ ዝሓለፈ ዓመት ብዙሕ ግሮውስ ዝገበረ ማለት እዩ I remember in 2022 23 ቅርሺ ድዩ ወላ 13 ቅርሺ በፂሑ ነይሩ 13 ቅርሺ በፂሑ ነይሩ ሕጂ ኣብ ቅድሚ ሕደት ኣዋርሕ 270 በፂሑ ነይሩ ካብ 13 ቅርሺ 270 ከባቢ በፂሑ ተመሊሱ maybe 200 ኣብ ከባቢ 220 ገለታት ኣውታት ከለል ብላ ኣሎ بوغيري بسلسة شاقيرو بعصر سلسة قرشيش حتى قزيو قدم قرشي نيري أبقى بوينت جن بعصر سلسة شيش ساعة بسرعة سرعة كنت نكتجز أدخل نيركا نابكن دزبي مع 8 مليونيرات ينبوخا فريوم زلو بزوح وزا حدا بناتي جزوها بلاك ميلون تعال لي بس لو زلو اتسابتيو أنا ريكومند قبل كلوت إنك غايد ليو بعرف شاقن كم يجيرو كم عينة مخاين يجزعك very simple أقدر داس تمرت توسيتك بفرلا يبغى طبعا لو تاخد قبرت دليخا بوحدو أبزع عود كريبتو مصنعات كدليكايو سقمتو مسات كدليكايو كدليكيو بليز جورجيا كتصلوا تقوليهم كتفتوا تقوليهم إذا عودزي تماهيركم تتعاملوا كل كريبتو ولا تناشتو كوينسون لا على قصص خدوا له جزيلو alt seasons alt coin seasons بلولو maybe أبو أبتلا سيدنا بس هذا لنا ميدي نازلنا بيدلنا بزي قدس جن بحفشة
اتزربا تكونتاتي كتقامولو انت خيلكم ابيوتكم حجاز كون خليو دونالد ترامب دما ايفن نازي ابت استراتيجيك اسيت كتقامولو مخاني زنجر زلو سلازي فليتكم استوعيلكم تخكلنا حبريتا تخكلنا منقد غيركم بوعس منقد تغيركم that's going to be good مساك تمهارتو دليهم you're welcome otherwise حجي ابتنا زبانا تنسجر كنفتنينا let's go joined the campaign to dump China for West Asian investors. Kenya has started discussions with United Arab Emirates to secure financing to complete a regional railway project that was left incomplete after China cut infrastructure funding. Kenya's President William Ruto has said that the country is exploring a partnership agreement with the UAE to extend the standard gauge after China cut infrastructure that was left in. Kenya's President William Ruto. So እንታይ ንርኢ ኣለና ኣብዚ again ኢማራት ማለት ኣብ ኣፍሪካ ዓቢ ተራ ዝፃወት ዘሎ ዓቢ ሓይሊ ከም ዘለዎ እውን ዝእመነሉ መርሕነት ኢና ንርኢ ዘለና እንታይ ዝገብር ዘሎ ሕጂ ኣብዚ እዋን እዚ ነቲ ቻይና ትገብሮ ዝነበረት ኣብ ኣፍሪካ ኣብ ኢትዮጵያ ኢማራት ትገብሮ ዘላ ወላው ካብ ወግዕ ዝግለጥ ተዘይኮነ ንኢትዮጵያ ክሳዕ ክንደይ ኮንትሮል ጌራታ ከም ዘላ እዩ ዝንገር ኣብ ሶማሊላንድ ዘሎ ኢዶም ንሪኦም ኣለና ኣብ ኬንያ እውን ዓቢ ኢድ ከም ዘለዎም እዩ ዝንገር ነይሩ ሕጂ ግን ሕጂ ድማ ብወግዒ ነቲ ተሪፉ ዘሎ ኩነታት ቻይና ክትገብሮት ኣካል ናይቲ BRI ተባሂሉ ቤልት ኤንድ ሮድ ኢኒሽቲቭ ተባሂሉ ክትዝርግሖ ተሓስብ ዝነበረት ትሕተ ቅርፂ ዕዳ ስለ ዘለዎን ዘን ሃገራት ዕዳ ንምኽፋል ድማ ሽግር ስለ ዘለዎን ፋንድ ክትገብረን ኣይደልን እያ ነይራ እቲ ቦታ ናታ ድማ ብኢማራት ይትካ ኣሎ ስለዚ ኢማራት ማለት ኣብቲ ዞባናትና ቀርኒ ኣፍሪካ ምብራቅ ኣፍሪካ ዓቢ ተራ ክፃወት ዝኽእል ዝፃወት ዘሎ ላዕሊ እንተኸይድካ ብግብፂ እውን እንተኾነ ክንዲ ምንታይ ገንዘብ እዩ ዘሎ ኦፍኮርስ እቲ ቱሪዝም ኣብቲ ዓዲ ዘሎ ካልእ ቢዝነስስ ኣብቲ ዓዲ መፅኡ ዘሎ ነዳዲ እውን ኣለዎም ኩሉ ነገር ኣብ ግምት እቲኻ ሃገር ብጣዕሚ እዩ ንሃብተመ ዝኸይድ ዘሎ እቲ ሃብቲ ናቱ ድማ ኣበይ ትጥቀመሉ ድማ ተረዲዎም ኣሎ ከመይ ጌርካ ነቲ ሃብቲ ናትካ ዋላ ፅቡቅ ነገር ከይገበርካ ሕማቅ ከይተፈለጥካ ማለት እዩ ንኣሜሪካ ኣትዕትኹም ኣለኹም ናበልካ ነቲ ናይ ኣሜሪካ ሲስተም ናተጠቐምካ ከመይ ጌርካ መሊስካ ሃብቲ ትግብት ኢና ንርኢ ዘለና ስለዚ ኣገይን ኢማራት ዝበሃል ኣብ ዘበነ ዶናልድ ትራምፕ ዓብዪ ሓይሊ ክህልዎ ዝኽእል ሓይሊ ምዃኑ ድሮ ዶናልድ ትራምፕ ኣብ ዝመፀሉ ዘሎ ኣቐዲሙ ቅድሚኡ ምንቅስቃሳት ክገብር ንሪኦ ኣለና ንቐፅል እንታይ ክግበር ዘሎ ኣሩቶ ካብ ቻይና ወፂኡ ሕጂ ናብ ኢማራት ገፁ መሊሱ መሊሱ ምስኦም ይኸይድ ከም ዘሎ ኢና ንርኢ ዘለና a partnership agreement with the UAE to extend the standard gauge railway or the SGR to connect Kenya with Uganda and South Sudan. Now, he further said that as a part of the plan, the two countries had agreed to conduct a feasibility study on the extension of the railway as it could foster regional integration and promote trade. Now, እንታይ ዝበሃል ዘሎ እቲ ፕሮጀክት ኩሉ ግዜ ትሕተ ቅርፂ ፅቡቅ እዩ ካብ መጠን ንላዕሊ እንተዘይከቢሩ ማለት እዩ መንገዲ ባቡር ንኬንያ ኡጋንዳ ደቡብ ሱዳን ኮኔክት ክገብር ዝኽእል ሕጂ እዚ ትሕተ ቅርፂ እዚ ሓደ ካብኡ ህዝቢ ኤርትራዊ ኣብ ጁባ ኣብ ደቡብ ሱዳን ፅቡቅ ቢዝነስ ሒዙ ዘሎ እዚ ፕሮጀክት እዚ ልዑል ክጠቕሞ ከም ዝኽእል ፍሉጥ እዩ ካብ መብዛሕትኡ ካብ በዓል ኬንያ እዩ ድመፅእ ካብ ደገ ደምፅዎ ንብረት ስለዚ ምስ ናይ ገለመለ መንገዲ ባቡር ተሰሪሕሉ ነቲ ንግዲ ዓብዪ ፅልዋ ክገብረሉ ከም ዝኽእል ፍሉጥ እዩ መንገዲ ባቡር ማለት ንንግዲ እቲ ዝበለፀ ኤንጂን እዩ ንሳውት ሱዳን ድማ ሓደ ካብቲ ዘለዋ ኩነታት ወይ ብመንገዲ ኢትዮጵያ ብንዮም ምስ ሱዳን ዝነበረ መንገዲ ብሰንኪ ትውግእ ተዓፅዩ ብኡጋንዳ ድመፅእ ብኬንያ ድመፅእ ድማ መሊሱ ስሉጥነት ተወሲኽዎ ነቲ ኣብኡ ዘሎ ቢዝነስስ ፅቡቅ ምዃኑ ፍሉጥ እዩ እቲ ሕቶ ክንዲ ምንታይ ገንዘብ ለቃሕ ክውሰድ እዩ ክንዲ ምንታይ ፕሮደክቲቪቲ ከምፅእ ይኽእል ክንዲ ምንታይ ኣታዊ ከምፅእ ይኽእል እቲ መስመር ዝስራሕ ምክንያቱ ኣብ ቻይና ኣብ ኢትዮጵያ ማለት እዩ ኣብ ኬንያ ብዙሕ ፕሮጀክትታት ብከምዚ ዝተሰርሐ እቲ ዕዳናቱ ብዙሕ እቲ ኣታዊታት ካብቲ ፕሮጀክት ዝመፅእ ግን ነቲ ዕዳ ክሽፍን ስለ ዘይከኣለ ዴት ትራፕ ብሎ እቲ ዕዳ እናዓበየ ይኸይድ እቲ ወለድ ነቲ ዕዳ ክትከፍሎ ዘለካ ካብቲ ኣታዊ ናይቲ ፕሮጀክት ዝመፅእ እንድሕር ውሑድ ዝበዝሕ ኮይኑ እቲ ሃገር መመሊሳ እናተደቑሰት እያ ትኸይድ እቲ ትገብሮ ዘለካ ፕሮጀክት ተዓቂኑ ንኣብነት ፊዚቢሊቲ ስታዲ ክንገብረሉ ኢና እዮም ዝብሉ ዘሎ ተዓቂኑ ኣታዊ ናቱ ካብኡ ዝኣቱ ፕሮጀክት ጌርካ ኣብ ክንዲዚ ዓመት ክንዲዚ ኣታዊ ክገብር እዩ ካብቲ ኣታዊ ናቱ ነቲ ዕዳ ናቱ ከፊልካ ተረፍተለካ ጥራይ ፅቡቅ ዝኾነ ትካል ክትገብር ከለካ ብግሊ ከምኡ ኢልና ንሓስብ ሃገራት ግን ፎር ሳም ሪዝን ኣይሓስባሉን እየ ነዚ ጉዳይ እዚ ሕጂ ኣሎ ዩኒቨርሲቲ ትሰርሕ ተለካ ብመክሰብ ክትሪኦ ትኽእል ኢኻ ምክንያቱ ካብ ዩኒቨርሲቲ መክሰብ የለን መንግስቲ ዩኒቨርሲቲ ክሰርሕ ከሎ ህዝቢ ከምህር እዩ ስኪል ኣታዊ ነገር የብልካን ካብኡ ካብቲ ተምሃራይ ዝምሃር ዘሎ ገንዘብ ከፊሉ ገለመ ኣይሰርሕን ኢኹም ኣገለገለ ፕሮጀክትስ ግን
really the project ውፅኢት ከም ፅዳ የምፅእ ናብ ግምት ክትክል ኣለካ እንተዘየለ እቲ ናይ ዴት ትራፕ እቲ ናይ ዕዳ ምሕንቆ እናገደደ እዩ ዝኸይድ ማለት እዩ ሶ መብዛሕትኡ እቲ ትገብሮ ፕሮጀክትስ ናቱ ውፅኢታውነት ኣናላይዝ ምግባር ኣገዳስነት ኣለዎ እዚ ግን ሓደ ንሪኦ ዘለና ኬንያ ካብ ቻይና ወፅያ መሊሳ ናብ ኢማራት ኣቱላ ቻይና ኬንያ ሓደ ካብቲ ዊልያም ሩቶ ብዙሕ ግዜ ፀገም ዘጋጥሞ ዘሎ እንታይ እዩ ዕዳ ስለ ዝበዝሖ እታ ሃገር ዕዳ ስለ ዝበዝሓ እቲ ኩነታት ናበይ ገፁ ክምዕብል ይኽእል እዚ ጅት ትሪእዎ ዘለኹም እዮም ኬንያ ኡጋንዳ ከምኡ ድማ ተን ካልኦት ሃገራት ቡጌረን ክነግዳ ዝኽእላ ኢና ንርኢ ዘለና ዊልያም ሩቶ ሓደ ካብቲ ፀገም ኣጋጢምዎ ዘሎ ብዙሕ ዕዳ ስለ ዘለዎ እታ ሃገር ነቲ ዕዳ ከጓድሎ ዘይከኣለ ነቲ ዕዳ ንክኸፍል ዝወስዶ ዝነበረ ስጉምቲ ግብሪ ናብ ኩሉ ህዝቢ ከልዕል ምፍታኑ ንሱ ድማ ነቲ ተራ ህዝቢ ሽግር ይፈጥለሉ ስለ ዘሎ እቲ ሰብ ኣንፃሩ ዝኩሉ ከተማታት ዘቃፀለ ሰላማዊ ሰልፊ ንኣዋርሕ ዝቐፀለ ዝነበረ እዩ እንጂ ድማ ተመሳሳሊ ንርኢ ኣለና ስለዚ ኢማራት ነቲ ዞባቲ ኤፌክቲቭሊ ተቆፃፂሮሞ ከም ዘለዎ ንርኢ ኣለና ዳርጋ ኢማራት እቲ ዝዓበየ ሓይሊ ክኸውን እዩ ኣብዚ ምብራቅ ኣፍሪካ ኣብ ኩሉ ኣፍሪካ እውን እዩ ዘሎ ግን ኣብ ምብራቅ ኣፍሪካ ዝዓበየ ሓይሊ ክኸውን እዩ ኣብ ሱዳን ዘሎ ኩነታት ኣብ ሶማልያ ዘሎ ኩነታት ኣብ ሶማሊላንድ ዘሎ ኩነታት ኣብ ኢትዮጵያ ዘሎ ኣብ ኬንያ ዘሎ ኣብ ግብፂ እውን ተኸይድካ ብጀካ ኤርትራ ትኻሊ ኩሉ ወላ ኣብ የመን ተኸይድካ ዝለዓለ ሓይሊ ኣብኡ ዘሎ ኢማራት እዩ ስለዚ እቲ ዞባቲ ብምሉ ኢማራት ተቆፃፃሪ ኢማራት ድማ ኣገዳሲ ሃገር እዩ ንኣሜሪካ ንቻይና ንራሽያ ንሰለስቲኦም ሒዙ ዘሎ ሓይሊ ኢና ንርኢ ዘለና ንሰለስቲኦም so this is a very special case ሓደ ሰብ ምስቲ ሓደ ኮይኑ ምስቲ ሓደ ክኸውን ይኽእል እዩ ፑቲን ልዕሊ ማንም ተገድሶ ሃገር ኣብዚ እዋን እዚ ዘሎ ሓንቲ ኢማራት እያ ምክንያቱ ካምፓኒታት ናቱ ገንዘብ ናቱ ገለመለ ብዙሕ ኣብኡ እዩ ዘሎ ናይቶም ራሻውያን ካብ ኤሮጳ ገለ ዝተሃገረ ኣብ ኢማራት እዩ ዘሎ ቻይና ብጣዕሚ እያ ተገድሳ ኢማራት for whatever reason ኣካል ናይ ብሪክስ እያ ካብተን ኣገደስቲ ናታ እያ ኣሜሪካ ድማ ብጣዕሚ እያ ተገድሶ ስለዚ ሰለስቲአን ሒዞመን ኣለዉ ስለዚ ኢማራት ዝበሃል ሓይሊ ሕማቅ እንተሓሲቡ ሕማቅ ክገብር ዝኽእል ሓይሊ እዩ ብጥንቃቐ ክእለ ዘለዎ እዩ ኣነ ናተይ ትምኒት ምዚ ሃገር እዚ ፅቡቅ ዝምድና ኤርትራ ፅቡቅ ዝምድና ነይርዋ ገለ ፖይንት ኦፍኮርስ ሓርፋፍ ገለገለ ነገራት ነይርዎም እዩ ግን እቲ ዝምድናታት ሓዲሱ ምዚ ሃገር እዚ ዘሎ ዝምድና እንተዝኽፈት ነይሩ ኣይ ቲንክ ብናተይ መረዳእታ ክሪኦ ከለኹ ኢት ውድ ቢ ሪሊ ግሬት ገለገለ ሰባት ኣለዉ ኣብዚ ኣይ ዶንት ኖ ወት ዴይ ኣንደርስታንድ ዲፕሎማሲ ምስ ዝኾነ ሰብ ተዓሪቕካ ክሰርሕ ትኽእል ኢኻ ኣዝ ሎንግ ኣስ ተረብሓ ናትካ ዘይጋጨቱ ኮይኑ ኣነ ትምኒተ ዝገልፅ ዘለኹ ገለ ሰባት ኣለዉ እቲ ትምኒት ናተይ ኣለርጂ ዝገብረሎም ውሕዳት ስለ ዝኾኑ ኢግኖር ክገብሮም እየን ክምልሰሎም ካለኒ ናተይ ትምኒት ኤርትራ ምዚ ሓይሊ እዚ ዝኾነ ይኹን ዝምድና ጌራ ፅቡቅ ክትከይድ ፅቡቅ ምኻድ ድማ ንኤርትራ ስለ ዘርባሓ ምክንያቱ ሕማቅ ክገብር ሓይሊ ዘለዎ ኢና ንርኢ ዘለና ሕጂ ስለምንታይ እኮም ዝብል ዘለኹ መንግስቲ ኣሜሪካ ንመን ኣምፅኡ ኣብ ስልጣን ድሕሪ ኢልና እዚኦም ሰባት እዚኣቶም እዚ ክልተ እዚኦም ሰባት እዚኣቶም ብወቅዒ ንኤርትራ ዘይፈትዎ እዮም ብፍላይ ቲቦር ናጊ ዝሕፍር የብሉ ዘሰክፍ የብሉ ንኤርትራ ይፀልኣ ጥራይ ዘይኮነስ ንኤርትራ ንመላይ ኩሉ ነገር ክገብር ድሕር ዘይብል ሰብ ምዃኑ ቅድሚ ሕጂ ብዙሕ ግዜ ፅሒፉ ኤርትራውያን ድማ ብዙሕ ግዜ መሊሶምሉ እዮም ንፕሬዚደንት ኢሳያስ ድማ ብፍሉይ ዝፀልኦን ክእለ ዝደሊ ምዃኑን እዩ አንፎርቹነትሊ እዚ ሰብ እዚ ናብ ስልጣን ክመፅእ ምዃኑ እዩ ዝንገር ዘሎ ነዚ ሰብ እዚ ስልጣን ክብዎ ምዃኑ ንሱ ንባዕሉ ናብቲ ስልጣን ክመለስ ምዃኑ ነጊሩ ኣሎ እንታይ ኢላ እታ ትዊት ናቱ ከምፃልኩም እየ ኦኬ እዛ ትዊት እዚኣ ትሪእዎ ዘለኹም ቲቦር ናጊ ቀደም ኣምባሳደር ናይ ኣሜሪካ ኣብ ኢትዮጵያ ዝነበረ እዩ ይነውስ ኢትዮጵያ ንኢትዮጵያ ብጣዕሚ ዝፈትዋ በጃኹም እንዶ ተሓረቑ ሓንቲ ሃገር ኩኑ ገለ መለ እናበለ በቃ ሓንሳብ ይፅልየሎም ሓንሳብ ምክሪ ሂቦም ሓንሳብ ገለ ሂቦም ንእሽተይ ፅቡቅ ተሎ ኣብ ኢትዮጵያ ብጣዕሚ ፅቡቅ ተስፋ ዝህብ ኣብ ኢትዮጵያ ናይ ኢትዮጵያ ፍሉይ ፋያን እዩ እዚ ሶማሊላንድ ሃገር ንክትከውን ድማ ብኩሉ ብወቅዒ ዝጉስጉስ ሰብ እዩ ስለዚ ሶማሊላንድ ሃገር ክትከውን ኣለዋ ሶማልያ ዝበሃል ኣብ መቃዲሾ ዘሎ መንግስቲ ድማ ተስፋ ዘይብሉ መንግስቲ እዩ ክድቆስ ዘለዎ ክእገድ ዘለዎ እናበለ ኣንፃሩ ብዙሕ ዝዛረብ ሰብ እዩ ከምኡ ድማ ኣብ ኤርትራ ዘሎ ረጂም ቼንጅ ዝብል ፖሊሲ ናይ ኣሜሪካ ብወቅዒ ዝደልዮን ዝሰርሓሉን ዝጉስጉሰሉን ኣብ ሚድያ እንተሎ ቲቦር ናጊ እዩ ለንቀነ dear friends adversaries and trolls looks like I'm going back to US State Department on Monday in a position which will be beyond just Africa. So I am stopping expressing my personal views until my temporary position finishes, probably a few months. God bless you all and back soon. ንሱ እዚኣ ፅሒፉ እንታይ ይብላ ኣሎ ዝተፈተኹም ፈተውተይን ፀላእተይን ብወቅዕ ማለት እዩ ናብ ናይ ኣሜሪካ ሚኒስትሪ ጉዳያት ወፃኢ ስራሕ ተዋሂብዎ ካብ ሶኒ ክጅምር ምዃኑ እዩ ዝነግር ዘሎ and
እቲ ፖዚሽን ተዋሂብዎ ዘሎ ንውሕዳት ኣዋርሕ እዩ እሱ ድማ ብዛዕባ ኣፍሪካ ዘይኮነ ካብ ኣፍሪካ ንላዕሊ ዘለዎ ኩነታት ምዃኑ እዩ ስለዚ ውልቃዊ ሓሳባተይ ኣብ ኤክስ ምፅሓፍ ከቋርፆ እየ ምክንያቱ ናይ መንግስቲ ቀደም ፍሪ ስለ ዝነበርኩ ድሌተይ ክዛረብ ክእል ነይረ እጅግ ናይ መንግስቲ ስልጣን ስለ ዘለኒ ውልቃዊ ሓበሬታናተይ ጠጠው ከብለ የብላ ኣሎ ንዝተወሰነ ኣዋርሕ ዝቕፅል ስራሕ ምዃኑ እዩ ዝንገር ዘሎ ንዑ ተሓጒሱ ብታሕቲ ዝቕበሎ ዘሎ ድማ ዶክተር ፔተር ፋም ይበሃል ቬትናማዊ መበቆል ዘሎ ኣሜሪካዊ Thrilled that my friend Ambassador Tibor Nagy has again answered the call to serve the US at the State Department ይብላሎ እዚ ኸዓ ብጣዕሚ ተሓጒሰ ዓርከይ ናብቲ ቦታቲ ብምምፅኡ ይብላሎ እቲ ዓርኩ ዝበሃል ዘሎ ንባዕሉ መን እዩ እሱ እንድሕር ኢልካ ድማ እዚ ኸዓ ብወግዒ ንባዕሉ እሱ እንታይ ይበሃል Trump expected to name GOP Africa expert J. Peter Pham as top US Africa envoy I really hope this will not happen. Is he? Bogi Somaliland hagartko. Na Somaliland hagartko na ne. I really it's not my business. Sorry. Somalia كتبدل يدلني قال ملا تبو يزقن. أنا إرتراوي بدانا إرترا دما إرترا تقدسني. إرترا بخميس ألوا زيادة. Somalia ناخذ مكال ولا ونتا نخفرس دسيب لنا ما لدي كونن. قلنا at the end of the day Somalia أخلات مراتن كلاتنا اللوا. انتقونا يوعلون خون. إذا سبزز اللوا لأنه نوي وان سلا تقتل قابل لسوماليا. أما غاديش زول فدرال منكسي زول وصل فلوي صل له سوماليلاند دما كم هاجر ناخذ كون زيادة زغسغسن ليت بقى كل شرحو سوماليلاند I think سوماليلاند كم لوبيست زغفل سمخانو انت تراتري بلونزي بتدغاغامي زعبا سوماليلاند at every level وتيو سوماليلاند زودس ديمقراسي زلوهم رجع زلوهم سوماليا بنصارو حدا حنفشفش قبر شبرا ما غاديش كمان كوحو زي كلنا بله اتزغفك علات انصار سوماليا زتقامي نزي سبيشال انفوي نا افريكا كبرو ندحرو خوينو اي قبروني وين كنا بلاي نخلينا this is going to be quite difficult نتزوباتي كبيري كاو السوس لو زخوني دما ابزي حد سومالاوي اكتيفيست زصحافالو Somalia and Eritrea need to impose an outright permanent ban on these 4 troublemakers and a wanted list كم يجرون كقبروا وجن تزجبر إرترا كجيرا زلانديا إرترا مليسات الله يجون نزي اليوم كل التسبات قالوا كل تدم على اللو مابزي من يمساتهم ما نفلتوا من عند الجبس الكونيرة زغا مايك روبين قبل ما زمن هاتبلو مارتين بلاود ما التلكازيت إن أف ملحساتهم معلتش so اليوم سبازياتهم كسب زي علينا شجرنا أيكود دانيا يجبل زلوا اليوم سبازياتهم نتزوباتي بفلاي قبل الإرترا سوماليان فلويتسلي زلوا فلويتسلي ስለዚ ክልቲአን ሃገራት እዚኦም ሰባት እዚኣቶም ኣብ ስልጣን ድሕርመፅዮም not good as simple as that not good እቲ ንሓስቦ ዘለና ፅቡቅ ከንቅፍዎ ዝኽእሉ ሰባት ምዃኖም ፍሉጥ እዩ እዚኦም ክልተ እንድሕር ፖዚሽንስ ናይ ኣፍሪካ ተዋሂቦም ንሳቶም ከንድሕር ክሓስቦ ኮይኖም እገዳ ክለዓል ገለ መለ ናገን ሃፕን ምክንያቱ እዚ ቲቦር ናጊ ዝበሃል ዘሎ ናቱ ፖዚሽን ነጊረኩም ነይረ ቀደም ቅድሚ ኣብ 22 መንግስቲ ዩኬይ ኣብ እቲ 2% ንኤርትራ ዝኽፈል ዘሎ ቀዳማይ ንኢሳያስ ከም ዝኽፈል ገይሩ እዩ ዝገልፆ እሱ ንዕኡ ኢንቨስቲጌት ክገብሮ ምስ በለ ናይ ብሓቂ ዘሐጉስ ተበግሶ ብምባል ኣብ ኩለን ኤርትራስ ኤምባሲስ do more money collecting than diplomacy hope US government follows መንግስቲ ኣሜሪካ ድማ ክኽተሎ ተስፋ ይገብር so means እቲ 2% መንግስቲ እቲ ህዝቢ ንሃገሩ ዝኸፍሎ ንዕኡ ተጠዋ ምባል ብዙሕ ክጓየ ምዃኑ ብመንፅሩ ድማ ሓወላት መንገዲ ሓወላታት ኩሉ ድማ ከካብድዎ ምዃኑ ስለዚ እዚ ሰብ እዚ ናብ ስልጣን ይመለስ ኣሎ ምባል it's a bad news ብሓቂ ሕማቕ ዜና እዩ ንኤርትራ ምክንያቱ ሪጋርድለስ እንታይ ዓይነት ፖዚሽን ክወሃቦ ፅቡቅ ነገር ክገብር ዘይክእል እዩ ሆርን ኣፍሪካ ጋይ ዝብል ሓደ ኣውፅዎ ነይሩ ፅቡቅ እዚኦም ሰባት እዚኣቶም ብቐሊሉ ክረኣዩ ዝኽእሉ ሰባት ከም ዘይኮኑ ሓቆም እዮም ኤርትራውያን ነዚ ክገልፁ ዘለዉ ፅቡቅ ገይሮም ስለ ዝፈልጥዎ እዮም ኤርትራውያን ክንደይ ግዜ ገሊፀልኩም እየ እዚኦም ሰባት እዚኣቶም ሓደገኛታት ሰባት እዮም ተስፋ ገብር ከምዚኦም ዓይነት ሽግር ዝፅውዑ ኣብ ስልጣን ኣይመፁ ንኸውን ንብል ነርና ዶናልድ ትራምፕ ብዙሕ ፅቡቅ ክገብር ይፍትን ይኸውን እዩ ግን ፕሮብለም እቲ ኣጀንዳ ናይ ቀርኒ ኣፍሪካ ኣብ ጣውሉ ይመፅሕን እዩ ነዚኦም ተገዲፍሎም ድማ እቲ ጉዳይ ናበይ ክኸይድ ከም ዝኽእል ናብ ሕጂ ንኤርትራ ብፍሉይ ከጥፍዋ እዮም ኣይብልኒ ናብቲ ንሓስቦ ዘለና ፅቡቅ እዮም ክወስድዋ ዘይክእሉ እምበር በዓል እዚ መፅኦም ወላ ንሳቶምን ቤተሰቦምን መፅኦም ነቲ ኤርትራ ንምእላይ ኩሉ ዝከኣል ገይሮም እዮም ዲድን ወርክ ኩሉ ነገር ከለዎም ዓለም ምልእቲ ምስኦም ከላ ኣይሰለጦምን ሕጂ እዚኦም መፅኦም ብፍሉይ ንኤርትራ ከውድቆዮም ኢለኩም ኣለኹም ግን ነቲ ዝድለ ዘሎ ፕሮግረስ ከንቅፍዎን ከደናጉይዎን ከም ዝኾኑ ፍሉጥ እዩ ክትግምቶ ትኽእል ኢኻ ሶ
pro Gerd Three was along Ambassador Tibor Nagy and J. Peter Pham are likely to shift the following 5 US policies in Africa. ብፍላይ ቲቦር ናጊ ኣነ ከም ዝረኽቦ ኢትዮጵያ ኣብቲ ጉዳይ ናይ ዲጋ ዘሎ ኣንጻር ግብፂ እውን እዩ this is good እዚ ሰብ እዚ ኣንጻር ግብፂ ምዃኑ ፅቡቅ እዩ ምክንያቱ ግብፂ ናታ ነፍሳ ዝኻለ ጭዋዳ ስለ ዘላ ዋሽንግተን that's good ምስ ግብፂ ኮይኑ ንክልትየን ከቀራርብ ንኤርትራ ጥራይ ከጓኒ ዝኽእል እንኳ ጥራይ ኣይኮነ እዚ ኣነ ብፅቡቅ እየ ዝርአሱ ኣንጻር ግብፂ ተኮይኑ ግብፂ ነፍሶም ዝኻለ ዲፕሎማሲ ጭዋዳ ስለ ዘለዎም ብፍላይ ድማ ኣብዚ ጉዳይ ናይ እስራኤል ናይ ሓማስን ዓብ ግደ ስለ ተፃወቱ እዚ ሲስፋየር ምቁራፅ ናይ ተኽሲ ግብፅን ቀጠርን ዓብ ተራ ተፃዊተን እየን ስለዚ ኢን ሪተርን ገለ ክፅበያ ንሰንኪ ድማ ስለዚ ግብፂ ኦልሬዲ ኤርትራ ስትራቴጂካሊ ምንቅስቃስ ምስ ግብፂ ዝገበረቶ ኢፌክቲቭ ነይሩ እሱ ሶ ኣትሊስት ንግብፂ ሒዝካ ምፅናሕ ኣብዚ ኩነታት እዚ ኣገዳስነት ነይሩ ወይ ብወገን ዲፕሎማሲ ማለት እዩ ተኻልእ ኣብ ነፍስኻ ምእማን እዩ ኩሉ ነገር ኣብ ነፍስኻ ምእማን እዩ ግን ብወገን ዲፕሎማሲ ድማ ፀቅዒ የድልየካ ኣብቲ ቋንቋ ዲፕሎማሲ መን ምስ መን ኣገዳስነት ስለ ዘለዎ ናይ ሶማሌላንድ ጉዳይ ናው ኦር ነቨር እዩ እዚኦም ሰባት እዚኣቶም ኣብ ስልጣን ተመፅኦም ጉዳይ ናይ ሶማሊላንድ ኣብዚ ጉዳይ እዚ ኣብዚ ዋር እዚ ተዘይሰሊጥዎም ፎሬቨር ክሰልጦም ኣይኮነን because I think this is ንዓታቶም እቶም ዝያዳ ብኦም ዝጣበቑ ብኦም ዝጓዩ ሰባት ኢና ንርኢ ዘለና ስለዚ it could be a chance for them or not but that's another topic Eritrea reinstatement of the ban on 2% ከምቲ ንብሎ ፀናና 2% ዝበሃል 2% ንሃገርካ ምሃብ as if it's crime everywhere ኣብ ኩሉ ዓለም ዝግበር ነገር እዩ ግን ኣብ ኤርትራ ክኾን ከሎ እቲ መንግስቲ ረጂም ቸንጅ ስለዝኾነ ዝኾነ ኣታዊ እቲ መንግስቲ ከይረክብ መንግስቲ ይኮነ ዝረክብ ህዝቢ ከይረብሕ ህዝቢ ከይጥቀም ህዝቢ ፅቡቅ ንኸይነብር ህዝቢ ንክልዓል ኣንጻርቲ መንግስቲ ኮይኑ ሕሰም ክመሮ ክስደድ ፋሕብትን ክኣትዎ ይምበር መንግስቲ ይኮነን ንመንግስቲ ብገዳ ክኣልይዎ ከም ዘይክእሉ ኩባ ኣላቶም ኣብ ጎረቤቶም 60 ዓመት ገይራ ኣላ they didn't remove ኩባ ኣብ ኩባ ዘሎ ስርዓት ክቕይርዎ ይከኣሉ ነቲ ህዝቢ ግን ብዙሕ ገሪፎሞ ኣጆም ብዛዕባ ክንሰሚና ብዙሕ ገሪፎሞ እገዳ መንግስቲ ኣይቀይርን እዩ ሕሳብ ናይ ህዝቢ ግን የጋድል so they know እዚ ሕጂ ሓላይ ህዝቢ ኤርትራ ኮይኑ ይዛረብ no it's a devil ሸይጣን እዩ ሸይጣናዊ ስራሕ ድማ ክሰርሕ እዩ ስለዚ I hope ተስፋ ንገብር ኣይገብርዎ ንኾኑ ከምኡ ሳህል sanctions against the pro-Russia governments in Mali, Burkina Faso of course እቲ ኣብ መንጎቲኦም ድማ እቲ ገዳ ክቕፅል ምዃኑ ፍሉጥ እዩ ከምኡ ድማ Cameroon police shift ቲቦር ናጊ ኣብ ካሜሩን ፍሉይ ፖሊሲ ኣለዎ stronger US stance on the ስለዚ ኣብ ካሜሩን እቲ መንግስቲ ካሜሩን ኩሉ ግዜ ዝተቐፈ እዩ so it's going to be something ኣብኡ እውን ስለዚ ብፍላይ ቲቦር ናጊ ድሌታቱን ሓሳባቱን ከምኡውን እቲ ፔተር ፍራም ኩላቶም ቀፃሊ ኣብ ትዊተር ዝፅሕፉ ሰባት እዮም ኤርትራ ፍሉይ ዓይኒ ናቶም ዘላ ኣይኮነትን ካልእ ኣጀንዳታት ኣለዎም ግን ናብ ኤርትራ ሕማቕ ዓይኒ ኣለዎም ስርሖም ግን ኣይኮነን ኤርትራ ምፅላል ማለት ኣይክፈሉሉን እዮም ናይ ኤርትራ ኣነ ከም ዝረኣኾ ከም ሆብ ናቶም እዮም ጥቀምሉ ኤርትራ ሕማቕ ናይ ሶማሊላንድ ግን ከም ዝኽፈሉ ትርኢ ኢኻ ቀፃሊ ብዛዕባ ሶማሊላንድ በቃ ከምዚያ ናይ ሶማሊ ሕማቕ ተሎ ድማ ቀልጢፎም በቃ ገለ እንተተፈንጂሩ ኣብ መቃዲሾ ቀዳሞት ዜና እቲ ጠፋሽ መንግስቲ ኣብ ኒአው ዘሎ ዝገብሮ ዘሎ ይብሉ ኤርትራ እንታይ ኢላ let's go back to ኤርትራ ኤርትራ እንታይ ኢላ ሚኒስትሪ ሓበሬታ ናይ ኤርትራ ኣቶ የማነ ገብረ መስቀል noble and indispensable as it may sound in concerned terms the mantra African solutions to African problems still remains largely elusive and inconsequential in the dynamics of the continent's fluid political affairs. So, ታዩ ትሕቶ ብዘይ ገድስ እንታይ እዩ ክንዲ ምንታይ ግዜ ወሲዱ ወይ ዝደጋገም ናይ ኣፍሪካ ፀገም ብናይ ናይ ኣፍሪካውያን መፍትሒ ሽግርና በዓልና ንፍታሕ ዝብል እቲ ዝበለፀን እቲ ወሳንን ክኸውን ዝግብኦ ንስ እዩ ክንዲ ምንታይ ውፅኢት ደየምፅእ ኮይኑ ክስማዕ ይኽእል እዚኣ እታ መፍትሒ በንፃሩ ስፔሻል ኤንቮይስ ዝበሃሉ እዚኦም ኩሎም ስፔሻል ኤንቮይስ እዮም ኣብ ዝተፈላለየ ኩነታት ቀዳሞት ጠንቂ ናይቲ ሽግር ናይቲ ዞባ ዕግርግር ኩናት ፀገም ካልኦት እንታይ ብሎም ነዚኦም ኮንፍሊክት ኢንተርፕረነርስ ብዕግርግርን ኩናትን ዝረብሑ ቢዝነስ ፒፕል ናቶም ቢዝነስ ታይ እዚኦም ዕግርግር ጌርካ ትኽፈለሉ ዕግርግር ምስዋር እንታይ ትገብር ንኣብነት ኮካኮላ ክሸጡ ከሎ ማርኬቲንግ ይገብሩ ምሽ ማርኬቲንግ ጌርካ ነቲ ንብረትካ ብዳጋ ኣፋሊጥካ ድሕሪ ኢኻ ትሸጦ ከምኡ እዚኣቶም ድማ ነተን ኣፅዋር ዝሸጣ ካምፓኒታት ማርኬቲንግ እዮም ዝገብሩለን ብኸመይ ውግእ ንክጅምር የቀራርቡለን ማለት እዩ ፕሪፔር ይገብሩ ነቲ ኩነታት ነቲ መድረክ ናይ ኩናት ነቲ ናይ ዕግርግር ነቲ ናይ ፀገም ይጅምርዎ ማለት እዩ ሽዑ ምስ ጀመረ ተን ኣፅዋር ዝገብራ ድማ በትን ይሸጣ ዋላ መንግስቲ ኣሜሪካ ተጠቂሙ ክሃርም ገለ ኣፅዋር ይግዛእ ማለት እዩ ስለዚ እዚኦም ኮንፍሊክት ኤንተርፕረነርስ ኣብ ውግን ዕግርግር ናይቲ ዞባ ዝረብሑ ሰባት እዮም so few exceptions aside the latter often act as viceroys to prescribe and dictate simplistic solutions to complex problems on the basis of their
prejudicial perspective is out መብዛሕቲ ግዜ ናዝዩ ዝተጠናነገ ነዊሕ ዓመታት ታሪኻዊ ፀገማት ዘሎ ቀሊል መፍትሒ ብምግባር ከም ዝባርዕ ፀገም እዮም ዝገብርዎ ንውሕድ መዓልታት ብዛዕባ ሓደ ጉዳይ ኣንቢቦም መፍትሒ ከምዚ ይከውን ዘሎ ይብሉ ስለዚ እቲ ሰብ ዝህቦ መፍትሒ ድማ መፍትሒ ይኮነን እዚ ፀገማት ብዕንቆ ተፈሊጡ እቲ ህዝቢ ባዕሉ ሽግሩ ክፈትሕ ክግደፍ ነይርዎ ግን ከምኡ ዝበሃል የለን ዘለናዮም መድረክ ድማ ናይ ኣሜሪካ ኣብ ናይ መወዳእታ ስቴጅ በፂሓ ስለ ዘላ ብዝቀልጠፈ መንገዲ ናብቲ ኩነታት ከዲዮም ኣብዚ ብዙሕ ኮሜንት ርአ ነይረ ብዙሓት ሰባት ነዚ ሪኣክት ይገብርሉ ነይሮም ናበይ ገፁ ከይትኽእል ኣብዚ ኣይኮነት ናብ ካሊእ ዘላ ማለት ኣይ ሃፍቱ ብዙሕ ሪኣክሽንስ ኦኬ ኣብዚ ኣለኩ ንኣብነት ብዙሓት ሰባት ምሁራት እውን እንትኾነ ነዚ ጉዳይ እዚ ብቐረባ ክሪእዎ ከም ዘለዎምን እዚኣቶም ሓደ ካብቲ ዝዓበየ ፀገም ናይ ኩናት ምዃኑን ነዚኦም ክሳብ ዘይፈታሕና ሽግርና ክፍትሕ ከም ዘይኮነን ክራይሲስ ኢንተርፕረነርስ ብዙሓት ኤርትራውያን እውን ሪኣክት ገይሮም ነይሮም ኤርትራን ሶማልን ኣብ ሚድያ ብጣዕሚ እዩ ዝተሓሓዝ ዘለዎም ብሓደ እዮም ዝተኣላለዩ መብዛሕትኦም ቶም ኣክቲቪስትስ ደስ እዩ ዝብለኒ ሓደ ዓይነት ፀገም ነቲ ፀገም ፅቡቅ ገይሮም ተረዲኦም ኣለዉ ግን እቲ ዝበዝሕ ህዝቢ ኣከም የለን So these 4 individuals should be placed on the African terrorist list. بحكي عبد الوهاب شيخ عبد الصمد هذا كابتن بزعبة إيرترا قزلوا فلتو زلوا بزوج زحفني انتهي يقول له زي 4 يوم كابتن زجددو terrorists بحالة بتزوبا كم زجبون كجرون زجبون 7 يوم جن زعات قامتنا بحالتي اليوم كم بس يوم ناس كنت مسألة هنا يلهم تبي 7 له clearly اليوم ناس نخم تقولهم ما بس مراكوف كبلوم زدلوا 7 كم زلود ما فلتوا وول سيدي ستاتس نزول النار أنا كنا سو نقطة إذا ما كابتي أجرجرين شجرنا يتزوبا زرب حزلوا سلزخونه we need to be very very careful لازم كنا تعتزي بغربا كنا سؤالوا لنا تحريك الريان خلينا أبزج رأيوه. Done and so they're just all excited. The other thing they're excited about is that they have somebody that is going to care about Venezuela and Cuba and Haiti and Nicaragua, all the problems because you've been so vocal. So I guess can you just go through sort of one by one and say, I mean, look, we know what are our options? Not that you know exactly what you're going to do, and a lot of these decisions will be made by somebody else anyway. But what are, like right now, look at what's going on in Venezuela. The Biden administration's allowed oil to flow. حديث سكرتير في ستيت كوين زلو ماركو روبيو كون زغل مالتيو بزعباتن اب لاتين امريكا زلو امريكا بحماق عينت تمتن فنزويلا هايتي كوبا نيكراغوا زبهل هاجرات دارغا كم ايرترا عينت كمنا ايرترا عينت زريون بزح قدا زوردولن هاجرات انتاي كغبرن مخانو يزغل زلاو فلاي نايلاتي مبوقل زلو سبسل زغونه دما انتاي يخون بوزيشنو he stole the election, completely violated what your hard work making. In many ways, it's globally complex, and I think the chairman sort of alluded to this a moment ago. He's not a cook. These are bad gang elements that are operating within Haiti and Bahamas and security in Haiti, so that you can explore things they did in the New Year's. They kicked out every nun in the country. Literally put plane loads of disagreement with the Biden administration because they got played the way that I knew they would get played. They entered into negotiations, and they thought what they would do is. So نخلن هجرات كخبر الله مخانيز نجرز الله. فنزويلا ماليسكا أجندكو نكوبا دقرات كتاز أجيب زلا لأن كنا قد محدد معلتات دونالد ترامب كابتي سبونسر أوف تيرور زبل شمت أو ردنيا لنا يبلالو حجة دونالد ترامب تما متيو كده يبيو أنت أرنا يتخسر سلزلو سلزي نتنت عجيدا زلو هجرات نبملن زجاجة ده كنا تكفتر كم زخلينا عن رزالنا يتحنا أنا يرتراين عن بدلنا هنا but again these people نيرترا أربي عمان تقريبا ما سلزي فلتو nothing special again إذا كنت مفلاتون مجنزاب قليل عن الفلتو عسرت خلت عاشوس بعراي طفيهم لبرخة وفيرهم يخون حريدهم لو العو عرايس طفيهم حريدهم لو العو عراي طفيهم تايدا أخوكم إلوهم حدا لبام حريدنا لو العناية بعراي طفينا مو تايدا هاي ببعلتنا تطفينا كين غونسي قصرنا يلهم قصرهم كله نجرفه يلو قصرهم حدا لا بزبلنا لا مال سلازي سلنا تقرأي نا مريت عندنا زيو لما لا خدها بساعة زي لا أي سبيشال مالتي تخيل تجارو كنملسهم لنا حتوتاتي للحسب حدا ترى بيزو خوينا تا موبايل إرترا
ሕዋት ዝኮኑ ከምዚኡ ማዕዶን እናተረኣኣና ከምዚኡ ብተፈላለየ መንገዲ እናተረኣኣና ምንባርና ይኣኽለና ካብ ሕዚ ለባማት ኮይና ኩሉ ነገር ገዲፍና ኣስፊና ብምሕሳብ ናይ ትማሊ ዝነበረ ጥፍዓታት ብምሉኡ ናብ ጠረጴዛ ኣምፂና ብምፍላጥ ብምንግጋር ብዕርቅን ብሰላምን ብዝከሓሰሉ ይሕዝና ካልኣይ ናብ ሞት ዘይንመፀሉ ነገር ንምስራሕ ንሰርሐሉ ግዜ መቸም እዛ ካብ ትግራይ ዝመፅእ ዘረባ ሰላም ንዝዛረብ ዘሎ ሕማቕ ክትመልስ ኣይትኽእልኒ ኢኻ ሰላም ሕማቕ እዩ ፅቡቕ ኣይኮነን ምስ ህዝቢ ሰላም ክገብር የብሉን ከምኡ ዝብል ሓሳብ የብለይን እታ ዘረባ ሰላም ግን ኩሉ ግዜ ኣጀንዳ ስለ ዝኾነት ቢ ኬርፉል ሰላም ኩሉ ሰብ ይደልዮ ካብ ልዕልማን ንምልማን ይደልዮ ግን ብሽም እዚኣ ሰላም እዚኣ ዝግበር ሸቐፀል ኢና በር እንታይ እዩ ክግበር ዘለዎ ኢት ዋና ነገራች ሓደ ምስ ኣልጀርስ ዝቐበረ ስርዓት ዘሎ ርክብ ምስ ትግራይ እንታይ እዩ ክፅናዕ ዘሎ እንተስ ፖለቲከኛታት እንተስ ጀነራላት እንተስ ሰብ ሃብቲ እንታይ ርክብ እዮም ዝገብሩ እዩ ውዕል ፕሪቶሪያ ክትግበር ሰቕጢ ምግባር ሰላማዊ ሰልፊ ምግባር ነብሱ ዝኸኣለ ምክልኻል ከም ዝረኣናይ ማለት ንምዕራብ ትግራይ ምምላስ ከቢድ ዋጋ ይሓትት እዩ ምክንያቱ ብዕላማ እዩ ተገይሩ ምዕራብ ትግራይ ንትግራይ ሃገር ግብራ ዝኽእል ብቁጠባ እሱ እዩ ንትግራይ ሃብታም ግብራ ዝኽእል ንሱ እዩ ስለዚ ኩናት ጅምር ምስ በለት ብሻዕብያ ብክልል ኣምሓራ ብፌደራል እንዳተጓዩ ንምዕራብ ትግራይ ዝሓዝሉ ቀንዲ ምክንያት ቁጠባዊ أوروبا حبرت باجت مسلعني إيرترا إثيوبيا تقولنا تقاومنا بيتفرد كوينا بتحنا عبدنا أخذ الناس لزي دلدينا بيتفرد بتحنا نحن فينا كابي إثيوبيا إيرترا صريح سرح سلزي زين دلي عنوة سلن دلدينا تقالشنا ويتقاوم زيغنت كبر بسنك مخانو كاب تروب حوزي صالح حصر زخونه تروب حو خايز بزه نابنت إيرترا زيغنت أزي حصر بسنك مخانو كاب تروب حم زعابي نغرات ترينا سدتنيا خوينكا بقليل زيغنت كات كير تخليخه سدتنيا خوينكا عقبه خدنا دنكلخه بسنك إيرترا مخانكا تراي حلفات ركب سبات دنغوسلكا وي إيرترا نابنت إيرترا እዚ ዘረባ እዚ በዓል እዚኦም ክትጥቀመሉ ከሎ ይኸደሎም ነይሩ ከም ሕሱም ነዚ ዘረባ እዚ ብምስሓብ ብሓቂ ሓድሽ ዘረባ ተዛሪብካ ብጣዕሚ ደስ ዝብላዕ ዘረባ ተዛሪብካ ዝብልዎ ዘጣቅዕሉ ነይሮም መን እዮም ኣይደኖ ብዙሕ ይረኣየሉ ነይሩ ቪድዮታት ናቱ እዛ ርእሲ እዚኣ ስለ ዝሞተት ሎሚ ርድኡኒ ሓግዙኒ ክፈሉኒ ኮይና ኣላ ምክንያቱ ንኤርትራውነት ምፅራፍ ግዜኡ ኣኺሉ እዩ ጌም ኦቨር ንኤርትራ ዝፀርፍ ሰብ ዋላ እቲ ሚድያ ናቱ ክሰርሕ ኣይክእልኒ ዘሎ ኩላቶም ነርቨስ እዮም ኮይኖም ዘለዉ እቲ ኩሉ ንኤርትራዊ እናፀረፈ ከዓቦ ገንዘብ ዝሓፍዝ ዝነበረ ሓደ ነቲ ዝሰምዖም ዝነበረ ትግራዋይ ነይሩ ምክንያቱ ኤርትራውነት ክፅረፍ ደስ ብሎም ስለ ዝነበረ እቲ ትግራዋይ ዝኾነ ይኹን ኤርትራዊ መበቀል ዘሎ ንኤርትራ ክፀርፍ ከሎ ብጣዕሚ ፅቡቅ ትክክል ኣለኻ እናበለ ኣሽሓት ይርኣየሎም ነይሩ 50,000 80,000 100,000 ይብሎም ነይሮም ሎሚ ግን ገዲፎም እዮም ናይ ኤርትራ ጉዳይ ሰው ቀቢፆም እዮም ነቶም ዝተቃለሱ መራሕትና ኢና ዝበልዎም ስለ ዝጠለምዎም ምስላብ ቅድሚት ሰማዕኩም ኢኹም ባዕሎም ዝበልዋ ብዕራይሲ ኣዳልዩና ባዕልካ ዝበልዓካ ብዕራይ ቤት ደልዮ ከምትኻ ይቀደልዮ ኣፍሻ ይቀደልዮ ንዓዳልዩና ዝብሉ ዘረባት ምስላ ሂቦም ዝነበረ እዩ በዓል እዚ ናይ ኤርትራ ዜግነት ፍንፉን እዩ ጥቕሚ የብሉን ጓሓፍ እዩ እናበሉ ፅቡቅ ይኸደሎም ነይሩ ሕጂ ናበይ ትኹን እቲ ሰብ ለቢሙ እቲ ኣብ ስምዒት እትዮሞ ዝነበረ ሰብ ርግእ ኢሉ ትግራይ ትዕወት ዝብል ዝነበረ ሰብ ኩሉ ትግራይ ትዕወት እንጌራ ዘይብላ ኮይናታ ቶፒክ ሰው ናብቲ እንተጠመትካ የለን ኖ ቻንስ ምክንያቱ ዩዝ ት ንኤርትራ እናፀረፍካ እናዋረድካ ረብሓ ነይሩ ኣገለ ፖይንት እቲ መድረክ ስለተቀየረ ሕጂ ኣብዚ ዋን እዚ ንኤርትራ ፀሪፍካ ዝርከብ ረብሓ የለን ሰብ ክሰምዖ ኣይደልን እዩ ምክንያቱ ክንደይ ግዜ ምፅኢና ልኩ ኢና እቲ ኩነታት ክርሳዕ ስለዘይብሉ ጥራይ ደምፀልኩ መሬት ትግራይ ኣሎ ስለዚ እንዳተራኸብና ክንማየት ክንዘራረብ ቃልሲ بدقن بوشتن كونكا بحوار كونكا إزكايد سيزن بعلنا سعدا خدان زقبرنا تي دي إسينا مالتي زماب في زلنا بغموخن حزل لنا بخمزي يعني راتا كونتات بوقعي زيوم سبازياتهم تسليفهم نيروميوم جي أتو كونتات تاناي تقراي فحصل الزبالات بزعبان تاي زارب زلوجي سلام وسلفي تقارو أنصار تقارو نزوص وزلوي قن تاي قبرا فتن كل جي إيرترا كم وعلال جرس كم زد أحسد قله ኤርትራ has every right ንኢትዮጵያ ንኽታቱ ምክንያቱ ትግራይ ሚሳይላት ክትኩስ የለ ብወቅዒ ተዛሪብዩ መንግስቲ ናይ ኣሜሪካ ስቴት ዲፓርትመንት ናይ ኣሜሪካ ድማ ኮኒንዎ እዩ ኤርትራ had every reason
نابت كونتات أتيا سجمت نغتوسد غزة خاب غزة the same زبك وين أتينا أي أب غزة زل حماس نسرائيل سلا زهرة ما إسرائيل دليت عند جبر الله زبل زنبر حيلي كميل جتاك عن إسرائيل صوب جبر زبل زنبر تمال حس تدبر ساندر نبيرترا تهرمت إيرترا جبر مالس كتب كي بلانديا أمريت إيرترا أسرع عمت كوفيل نبر سراينا إثيوبيا كتوس خمسة لي بلانديا إيرترا وجلس لزي دليت هاي جبرته كزيا مستعماجن أمريتان زنبر أسرع عمتات أمريت إيرترا كوفيل زنبر نوع كتوس مسألة بلا زياتهم قلنا إيرترا نجر كل بعلو تصل زردوه they can never admit كابين اللي على جن صبوا يرز ملا سلام سبسل زنبره نشتينا بقى ما نسمع كلا أرستون كبكم كفتني مساز تعازل لاتني دنيا زلون زلون قمنات رئيا تريركان تريسكان دخمكم تلك الله بغيقن بخيمتان شعويا في سلخوم في اللحون ومتران زمتا زورا يوم مبرتوع زقعرو قرديد ناي تاريخ دمت يوم زنبرو كفات ترخيبهم اتيوم زتنبرو تأتول كايا تبلت تجزي سند كازيرو تدلدل كاغنان تتعاحسكا الدنيا تكبران مسرح يحزلكا امور حفاش شيلوم زبانوم هبوخا امزقب حيانان يسفر ووسمكا كم قوي مسرح يوت مكت مسحيلخا أبيت لبونا تا أول سعيد كم زعانت قدمي from time to time زيا ملغت زيادة تبصحو ليس أول سعيد تقد مغلطة عمت 3 عمت قبر زنبركا كم زعانت كم جزينا بجزي every day كم زعانت كتفرق كبين مخان فلوتن ديو it would be really great كم زعانت فيديو تات دقي مخسر مغنياتو زي درفيو أنا كابت درفتات قلة نزيد السبلنا actually بعلو غمت اندي وقت فلا سبن تاريخون في تفيت دو زبلت مزقبهم ما يعطوا زبن تعزازب سب كهاتون دين جزي كهاتون دين سب انتاي غير كابي نيركات نحنا نلومي انتاي نقبر انتاي نقدف نغير روتلمي انتاي فحصالو بعلنا نممي سور اجندالو بورق تمري تشفن وهري يغير يزلو بوليتيكا زهبور زز حيلو يزرو ماقر نبيا زلوهم يتمتم زنقرير كودوخ عين غداح كبعوت مهر بوقيتنا نفليوم دلالو بتكبر لوم بول متمت يلن نقار بيتنا بغفتو فتنو من عندهم نعنا تمثلهم أبن قعنا آتيهم نحرت اللحت المتنتاينا خندقم نحنا يكونن النصوم ناتنا يكونن كالوم كلولاو من النتيو حزل قرخ زبلوم ببقل عدون عدد الديون كحبرنا اللو زبل سوات اللو سكبه زغن جمر وين تقام يقولون مالتنا توم سبات كم خبرنا لو زول زي كونه بحبشة كميل زحاتك ملصو دلنا كان جري وملصو بديتا كانت دي أنا خالد عبد محمد سعيد بعد أبوي عبد محمد سعيد أب ودي خندي ودي شو عادة شديش عمت كله ناب يعترى 5 متر أب حقي ممر كوينو متي أب يعترى أب عدو خلا 5 تولد دمر أب عدو خلا يتولد فازر أب حقي جن ممر كوينو ناب عدو خلا قدم كم زاتو يحريو أب يعترى نوح أب حقي ممر أبوي ممر كوينو أب استفاد عليه بوتا صرحهم نورو موكلهم جن كزانا زبح البوتا أب تجري محانو نعيفون بتاريخ الزنجارين بوي أزي لا دي أب حماسين أب كبابي تعزجا لأشخنا الحشان بحالو لذي تا بيرترا بنداديشنات متحني أب حماسين تندابي توهيل تنقرن دحرجن كيدا منظر أخو زانا زبحر كبابي حلو قنا
سبات تمثيلهم تحققوا فيلنا يلنا نبلهم دموز دم شلات كتفتني كنهم لبدات لبتاتنا جمع فرس السلم كم عتان بعل زار حهم باح يبلهم لسلو قناتات نرى لنا نجمعتها زي بخميتريو عبنت عبز دم بتعامل نوي عمتات صنحو دم بعل حاول دانيال جبر مكايلن كالوت سفر عليه خنبال كمال علي خالوت كالوت نون ريغا لها زي بخمي يزرع خمزي نعملت باستفال عليه وجنات متزلو كم كدحات يزو بوت راح دي زحلف اليوم كديعهم بزبلك على راح دي زحلف ويسي كيميو قال تنفتشو زلنا نغرانو بعابي زدن بتقامو تزعابي زغو منتاي مسيلك تقالاسن خدكونسي دغخت وصال لك زبل انفيتيشن ورقت يخوين تردهاني تقالس نحركم كاس ابدغ نعدخه اتيخس دغافي خطبحال مالتي عصم نيت سرعتها سلازي تقالاسن خطبحال جغنا نخطبحال دغخت وصال لك انا نغركا ميرون بوزحات سبات فلت ابزدن بتقامو كمزن نغبر كتب لهم كلها بوشتي قروب بسرحو قلمله ابدغ وصينا كمزن نغبر كتب لهم كلها نو حوي على النسوس قاعد وص ودي على النسوس قاعد وص قال زبلو مالتي تردي خلها كل زلون ركوس اوتيو ولا بشكلتا صالون كبت عدو تيو شعو تقاوم تخونو اصم مبلوخا شعو ميديا وصيو مالتي كمز حجن سمع عمدلنا مالتي سلازي ازي نايب حقنا قاسي وني كونن in fact نحنا مسل يبلنان نسبات عدوم اتيم لنا كحتي طلامات كنبل اتم طلامات نحنا بعلنا هنا انا طلامي ميرون طلامي خا هاجركا غليفكا موصخ معناتو اتب هاجرو تريفو زلو تزغنا زقدلو اسي يخم خبلكا مسل للو انا بزغينا نعبد زاتو سب زي طلام زخدع خبل من كويني انا انتاي سلاز غبري حدو سلاز تملسه اتم نحناكو اتم اسراتنا اركاناتنا نعوم نقالسلهم دلناسي ابسدت سلازلنا طرايدم زحغوسو ناي بحكي بسول زربا مقوام مالت بوليتيكا كتكير امبر حجر كتكير تاريخ كتكير حزب كتكير ندحر خوينو تقاوم يكون كان زل خاصه ويت تقاوم يتردى كان له مقوام مالت الحجر كم زلاتا كتحيل لك كتمعبل لك كابت زلاتو ناب زغلت فقط كيديخا صبو نجر مسالك غتقبر كتقاوم دما يبحكن تحزب تحليل تخينكا نعدي خاطات زلك نعدي زاتو سب دما كتتبابع زلك بنصارو زياز بلا صنحي مقوام مالت كاب هاجر نهو صطراي تعدمو ناب هاجرو نزملس ما سيطان تقبر these people are evil ناب هاجرو نزملس داخم حزبي ناب هاجر كملس لزيد لي طراي كمزاز بلا دما كل سبا ماوتيوم ركيسون بارا سلازخونو ساتهم دليتهم انصار تزبي انصار كل كزارب يخلو مغنياتو كحتتونا يكونوا صباح نغو سلازي ملصو بتابع عدو سدرون بيتسبون قد يفزلو كن كقاوم كلهم بحلافنت يزقاو زربا صباح نغو زحتتي نعونت تي حتتن سدرون كتنكف زغلي دمنت ناب سدرو كفترا يدلني تديون له اب داسنا هيقدف مسيخا امني غير كسب كتفقد كلها دمنتنا سدراي سب انت قتيل كسدرها ابي سدرا انت لك بيرترا سدرها يم كحتتلو قار نفسي سدراي تعتتل سايكم كانت تعتتل ازيوم سبازياتهم تقلال لك بيرترا ديسكونكت سلازخونو نسي بلا وزبي كبسبطو صقم يبلومن ግን بحفشا بلبونا زق عوم سب ززارب سب زقبر سرح كل ግዜ ነታ ሃገራውነት ነቲ ጽቡቕ ነገር ተሓድነት ናይ ትዝብ ክዘርግ ነገር አይገብርኒ ኣብዚ ድማ ጽቡቕ ክግበር ከሎ ጽቡቕ ይንብል ብዙ ጌጋታት ክራኸሎ ድማ ንዑ ትርሞ ናይ ገለገለ ሰባት ከም ዘዘራና ጠቕላላ ናይ ኤርትራውነትን ናይ ኤርትራ መድምሳስ ስለ ዝኾነ እዚኦም ተቃወምቲ ዘይኮነ እዞም ደገፍቲ ሓንቲ ጽቡቕ ቃላላቶም ታይም ዝብሎም ተቋመርቲ ከማን ከቢድዎም ኣሎ ናይ ኤርትራ ረኪሶም ባራ እዮም ናይ ኤርትራ ኣጥፊዮማ ካል ቢዝነሶም ክገብሩ ዝደልዮም ንግዳስ ታንጌራ ነታ ኤርትራ ትብል ምጥቃማ በኣ ስለ ዘላ እዩ እምበር ብዛዕባ ኤርትራ ሓደ መዓልቲ ጽቡቕ ዘይተሓስብ ነቲ ህዝቢ ኣብ ኤርትራ ዘሎ ከም ዘለዎ ከተርህበሉ ጥቕሚ ክትፈጥረሉ ዘይትፀርቲ ኮይንካ ብዛዕባኡ ሓድነት ንክገብር ዘይትሰርሕ ኮይንካ ስኻ ናይቲ ሃገር ቀፃልነት እውን ኣየገድሰካን እዩ ረብሓኻ እውን ኣይኮነን ስለዚ ብዛዕባ ኤርትራ እውን ንስኻ ዝበልካዮ ክሰምዓካ ሰብ ኣይትፀበ እቲ መድረክ ድማ ስለተቀያየረ ቡኢና ንሕጎስ ኣብዚ እዋን እዚ ምክንያቱ እቲ ቀደም ዝሰርሓሎም ዝነበረ ሚድያ እውን ይሰርሕ ስለዘየለ ናይ ሎማ ኣርእስቲ ብጣዕሚ ኣብ ፖለቲካ ዝኣተወ ነይሩ ቢካዝ
ብመሰረቱ እዚኦም ንሪኦም ዘለና ሰባት ክሳዕ ክንደይ ኣብቲ ዞባና ሽግር ክፈጥሩ እዮም ንኤርትራ ሽግር ክፈጥሩ እዮም ብቐረባ እናተኸታተልና ሓበሬታ ክንበክም ኢና ምስ ንባዳ የድልዮን እዩ ግን ንዘሎ ፍጻሜታት ድማ ዕምቆቱን ነገራቱን ኣስተውዒልካ ምርኣይ ድማ ኣገዳስነት ኣለዎ ኣናይ ሆፕ እዚኦም መፅኦም ኣለካል መፅኦም ኤርትራ ብኤርትራውያን ኩሉ ግዜ ንሕና ሓድነትና ክሳብ ዝሓለና ዝመፅእ ፀገም ክህሉ ይክእልኒ ዝብል እምነት ኣለኒ ናይ ሎማ ኣርእስቲ ኣብዚ ኩድየ ናትኩም ሪቶ ናትኩም ሓሳባት ናትኩም ፊድባክ ኣብ ኮሜንት ሰክሽን ግደፉ ላይክ ምግባር ሰፖርት ምግባር ድማ ናይ ኩሉ ግዜ ፃውዒትና እዩ ምዛ ፅብቕቲ ደርፊ ክገድፈኩም Wow.